ይከኣሎ ኩሉ ዝከኣሎ፣ ነዚ ጃካ ዘይጎደሎ፣ ዘርካዮም ዘርካዮም ድሮ፣ እንታይ ጸገም ኣሎ? ኣመልካዮም ኣቶም ሰለሎ። ፊልሞን፣ ፊልሞን ብርሃነ ናምበር 1፣ ሸዊት ሓሳብ ናምበር 2፣ ትወልዲኖ ፍስሃየ ናምበር 3፣ ደበሳይ ዘርኣይ ናምበር 5፣ ካድር ማዕሩፍ ናምበር 6፣ ኣሮን ኣብርሃም ናምበር 7፣ ወዲ እሸት ናምበር 8፣ ቢንያም ንጉሰ ናምበር 9፣ ለቲና ጸጋይ ናምበር 9፣ ገብረ ህይወት መሓሪ ናምበር 10፣ ዓብደላ ሳምራ፣ ሽዕበት ኪዳነ፣ ሰናይት በሊሆ፣ ወዲ ዕረብ፣ ሚኬል ሃይለ፣ ተዓገስ በራኺ፣ ሰላሓዲን ዑመር ቱርኪ፣ ወዲ ደብሽ ዓሮ። ብሓፈሻ ኩልኹም መደብና መደብ ደቂ ሓደ ልቢ፣ share and invite, share and invite. I am so sorry፣ በርገ ደንጉየ ኣትየ፣ ይቕሬታ ግበሩለይ፣ ድንጉይ ኢለ ኣትየ። Share and invite. Share, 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 share. ክንደይ ኢና ደንጊና? ብዙሕ ደንጊየ፣ ብዙሕ ደንጊየ፣ ብዙሕ ደንጊየ። ኩላኹም ሸር በልዎ። እታ ግዜ ክንጥቀመላ፣ ምክንያቱ ኣዝዩ ኣገዳሲ ርእሲ እዩ ዘለና። ኦኦ፣ ኦኦ፣ ኦኦ። ሸር በልዎ ኩላኹም፣ በታ ተኻኻብ፣ እታ ርእስቲ ንኩላህና ስለ ትምልከት። ደበሳይ ዘርኣይ፣ መኮነን ብርሃነ፣ ቴድሮስ ሚካኤል፣ ገብረሂወት መሓሪ፣ ፊልሞን ብርሃነ፣ መሓሪ ገብረሂወት፣ በተስላሴ ካሕሳይ፣ ገብረትንሳኤ ገብረሂወት፣ ፍስሃ ኢስሓቅ፣ ካድር ማዕሩፍ፣ ሸዊት ሃይለ፣ ሰናይት ባሪሆ እንደገና። መለስ ወልደሚካኤል፣ ለቲና ኤምቢ፣ መሓሪ ወዲ ረዘነ፣ ኤልያስ መስመር፣ ሃብቶም ተስፋይ፣ ኣሰር ወልዱ፣ ቀላቲ እዮብ፣ ጉርጅያ ታደሰ፣ ንኺድ ንኺድ፣ ገነት ተኽሊት፣ ሸዊት ሓሳብ መወዳእታ ማለት እዩ። ሸር ኤንድ ኢንቫይት በልዎ። እቲ እኽብክብ ክነብል እቲ ግዜ ክንጥቀመሉ። ሕራይ ሙዚቃ እዚኣ ክትኣኽለና፣ ምኽንያቱ ግዜ ስለ ዘይብልና። ሕራይ ሰላም ሰላም፣ መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ሰላም ከም ትብሉኒ ከም ትወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ህዝብና ህዝቢ ኤሪትራ ኣብ ቀርኒ ኣፍሪቃ ዝርከብ ተቐባሊ ጋሻ፣ ደላይ ሰላም፣ ደላይ ራህዋ፣ ደላይ ቅሳነት፣ ደላይ ብልጽግና፣ ደላይ ጽቡቕ። ስለዚ ብተፈጥሮ ጸጋ ኸኣ ከም ዘይንስእኖ ኸኣ ኣይጠራጠርን እየን። ሕራይ እምበዓር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ፖስት ገይረያ ደምሰኹ ክደግመልኩም እየ። ናይ ሎሚ ዘተና ማለት እዩ ንምምጻእ ናጽነትና መወዳድርቲ ዘይርከቦ ምረትን ቅንጅሕትን ስሕለትን መስዋእትን ዝተኸፍሎ ዋጋ ናጽነትና ኣብ ምጽንባልን ምዕቃብን ንመን ይግብኦ ኣብ ዝብል ዘተና እዩ ክኸውን። ኩላህና ነብሲ ወከፍ ሕጽር ሕጽር ዝበለ ርእይቶ ክኸውን ተስፋ ገብር። ምኽንያቱ እታ ግዜ ሓጻር እያ ዘላትና፣ ዳሕራይ ከኣ ንመታን ንብዙሓት ሰባት ዕድል ክንህብ። ስለዚ እዛ መደብ እዚኣ ናይ ሎሚ ምሸት ንናጽነትና እዛ ወጽያ ዘላ ማለት እዩ። ክደግመልኩም እየ፣ ናይ ሎሚ ዘተና ንምምጻእ ናጽነትና መዋዳድርቲ ዘይርከቦ ምረትን ቅንጅሕትን ስሕለትን መስዋእትን ዝተኸፍሎ ዋጋ ናጽነትና ኣብ ምጽንባልን ኣብ ምዕቃብን ንመን ይግብኦ? ንዓይ፣ ነዚ፣ ነቲ ኣይፈለጥኩን። ስለዚ ሃይ በሉኒ፣ ከምቲ ልሙድ ናባኹም ዋና እታ ግዜ ክንጥቀመላ ሃይ በሉኒ። ሃይ ተዘይልኩም ንትፈልጡ ኢኹም፣ ኣነ ቻርጅ ኣይገብርን እየ። ሕጂ ግን ብዙሕ ናይ ሸር ዝበልኩሉ ብብዙሕ እዩ መሰጅ መጺእኒ ስለ ዘሎ፣ ካብዛ ሕጂ ዘለናያ ሰዓት ሃይ በሉኒ። ካብዛ ሕጂ ዘለናያ ሰዓት ብዙሕ መሰጅ ኣሎ ዘይተነበበ። ሕጂ ሃይ በሉኒ ካብዛ ሕጂ ሰዓት ዘላ። ሃይ በሉኒ። ሃይ እጽበ ኣለኹ። ስለዚ ስጋዕ ድጽበ ደኣ እንታይ እሞ ክገብር እየ ኣነ? ኦኬ። እስኪ ዝኾነ የለን። ኖ፣ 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 ኖ። ኣበይ ኣለኹም? ቻርጅ ትገብሩ ኢኹም ዘለኹም። ከምዛ ናይ ዘመንና ሳዕስዒት እያ ኮይና። ከይሰኸርኩም ገለ መለ ሓደ ከይጀመረት ጅምር የለን። ኣ? እሞ እንታይ ደኣ ክገብረኩም እየ? እንታይ ደኣ ክገብር? እዚ ኲናት እዚ ዘስዓቦ ዋዕ። ታበይ እንዳይ መጺኡ ዝኸ? እንተ ዓጋመ እኮ ዓጋመ ዲኣቱ። ዓጋመ ዚኣቱ የለን። እ? ገለ ቅልቅል እኮ ኢሉ ንመሲሉ። ናይ እንዳ መን እንታይ? ሼር ኤንድ ኢንቫይት በልዎም፣ ንተኻኸብ። እዚኣ ናይ ናጽነትና ትመጽእ ዘላ ዕለት። ስለዚ ንምምዕራጋን ንምዕቃባን ጽምብላትና ንምስታፍን ንመን እዩ ዝግብኦ? ወይ ንኣሮን ወዲ ቀሺ፣ ወይ ንወዲ ሕሩይ፣ ወይ ንኺድ ንኺድ ጥራይ፣ ወይ ከኣ ንሚሉ። ኣየ ሚልየይ፣ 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 ሓላፊት ናይዚ መደብ። ኣየ፣ ብሎክ ግበርዮም፣ ድዕገርግር ተልዮም። ሕራይ፣ ቴንክ ዩ። ኣለኹም ሃይ ዝበልኩም ክንሪኦ ኢና። ቴድሮስ ሚንኬል፣ ቴድሮስ፣ ቴድሮስ፣ ቴድሮስ ሚንኬል፣ ቴድሮስ ሚንኬል፣ መስመርካ ሕማቕ ኣሎ ብጣዕሚ። ቴድሮስ ሚንኬል፣ መስመርካ ሕማቕ ኣሎ። ተስፋ ጋብር መዝገቡ። Please leave a message. ኣናዘር ኮል ኣለኻ እስኻ ከማን ተሰቒርካያ። መን ዳኣ እሞ ንዓይ ደኣ ክድውል? ንመን ደኣ ክድውል እየ? ራይ። እሞ የለን። ኦኬ። ራይ። እሞ ኦኬ። ወዲ ኣማን፣ ወዲ ኣማን፣ ወዲ ኣማን። ሰላም ወዲ ኣማን። ኣንታ ኺድ እንደ ጥራይ፣ ወዲ መዝገቡ ቀዲምካ ኣለኻ፣ ወዲ ገንዘቡ። ቀጽል። ሰላም ዲኸ፣ ሰላም ዲኸ ሜላ? ኣታ ሰላም እዩ ጥራይ ኣብ ኣርእስትኻ እንዶ እቶ። ሰላም ከም ዘለኹ ዝገጸይ ደይ ትሪኦ ፍሽኽ ፍሽኽ ይብል። እንታይ ኢኻ ውጣቱ? እወ፣ እስከ ሰላም በለልና ንደቂ ሓደ ልቢ ኸዓ ድሓን ንስኻሲ ነገር ነገር ኢኻ ትጨኑ ዘለኻ። ኣንታ ቀጽል እንዶ ሕራይ። እዚ እንዲ ከመይ ኣለኻ ድሓን ዘለኻ ላፈሽ ገለ መለ እንዲ ዝበዝሓን ዘሎ ግዜ የብለይ እንዳበልኩሲ። ሰላም እብሉኻ ኣለዉ መቸም። ኣይ፣ ደሓን እሳቶም ከማን ጥዑማት እዮም፣ ኣጆኻ ቅሰን ጽቡቕ ኣለና እብሉኻ ኣለዉ። ሕራይ እስከ እታ ኣርእስቲ እሞ እንታይ እዚኣ ተብለን ዘለኻ? እታ ኣርእስቲ እንታይ? እዛ ናጽነት ንመን እያ? እወ፣ እዛ ኣርእስትና እንታይ ትብል ኣላ መስለካ? ናይ ሎሚ ምሸት ዘተ ኣርእስትና ማለት እዩ። ንምምጻእ ናጽነትና መዋዳድርቲ ዘይርከቦ ምረትን ቅንጅሕትን ስሕለትን መስዋእትን ዝተኸፍሎ ዋጋ ናጽነትና ኣብ ምጽምባልን ምዕቃብን ንመን ይግብኦ? ኦኬ፣ ሓጻር እያ እዚኣ፣ ሓጻርን ጽፍፍትን ካልኩሌሽን እንድያ ዝያዳ ኣብኣ ከላ። እወ፣ እዚኣ ሓጻር እያ። እዚ ነቲ ብፁዕ ኤሪትራዊ እየ ዝብል፣ ንኤሪትራዊ እየ ዝብል፣ ዝኾረየ፣ ዝተጣዕሰ፣ ብዘየገድስ ማለት እዩ። ንኤሪትራዊ ዜጋ ይምልከት፣ ንምጽምባሉ ይኹን ንምዕቃቡ፣ ክንዕቅቦ እውን ሕጂ ኣብዚ ፈሽፈሽ ኢልካ ዘይኮነስ፣ ነቲ ዝሓለፈ ምረትን ስሕለትን ጥሜትን ምረትን ንዕኡ ዘኪርካስ፣ ብዝያዳ መን እዩ ዝዕቅባ እዚኣ? ኤሪትራዊ እየ ዝብል ማለት እዩ። ነዚ ንናጽነት ካልእ ብዝኾነ ኣነ ይኾሪ እሞ፣ እዚ ናጽነት እዚ ግን ህያብ ስውኣትና ስለ ዝኾነ ንነፍሲ ወከፍ ኤሪትራዊ ዝግብኦ ማለት እዩ። ብናተይ ማለት እዩ። ካልእ እኳ ዘለዎ ኣይመስለንን እዩ። ዝኾርየ ናጽነቱ እዩ። ርእሲ ዘይብሉ ከምዚ ከማይ ተዘይኮይኑ፣ ሓደ እኳ ክጻረፍ ጸኒሑ፣ ኣድጊ ገለ ክብል ጸኒሑ። ደሓን ኣሲርና ኣለና። እስከ ተኣሲረ ከምሲ ኣይጽሕፍን ይረ ጥራይ። ኣሲርና ኣለና ንሎሚ ምሸት። ኣድጊ ስለ ዝኾነ እምበር ብፁዕ ኤሪትራዊ እየ እሞ ኮርየ ግን ተይሉ፣ እዚ ናጽነቱ እዩ። ክዕቅብ መሰሉ እዩ ናጽነቱ። እቲ ኩርያ ተገደፎ ጽቡቕ ኣይገደፎን፣ ዋላ ኮርዩ ከሎ ናጽነቱ ምዃኑ ኣሚኑ ናጽነቱ ክዕቅብ ይግብኦ እዩ። ነፍሲ ወከፍ ኤርትራዊ ይምልከት በዚ ኣጋጣሚ እዚ ማለት እዩ። ርሑስ በዓል መበል 27 ዓመት ንመላእ ህዝቢ ኤርትራ ማለት እዩ። በዚ ኣጋጣሚ እዚ ዕድል ዝሃብካኒ ብጣዕሚ የመስግነካ። Thank you። ኣነ እውን የመስግነካ። ኦኬ። Thank you። ሕራይ። ኣይትሰቆርወን ሕጂ እቶም ሃይ ትብሉኒ፣ ዓቕሊ ግበሩ ሓንሳብ። ተስፋ ጋብር ገንዘቡ። መርሓባ። መርሓባ ተስፊት፣ ከመይ ኣምሲኻ? ሰላም ድዩ? ደሓን ዶ ኣምሲኻ? ሰላም፣ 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 ሰላም። ግርም፣ ጽቡቕ ኣርእስቲ ኢኻ ሒዝካ መጺኻ። ሕራይ የቐንየለይ። እንታይ ትብለና ኣብዛ ርእሲ እዚኣ? ኣይተንውሕዎ እንተልካ እንዲኻ እንዳ ኣፍራሕካና ቅድሚ። ላላ፣ ደሓን፣ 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 ደሓን ተዛረብ እስኪ ተስፋ። ኣንታ ሎማዓንትስ ዋላ ናጽነት እዩ፣ ፈቲሐ ክገድፈኩም። ቅድም ኣነ ዮሃና፣ እታ መልእኽቲ ዝሰደድካልና ቅድም ዮሃና ክብሎ ዘልየ ነቲ ፕሬዚደንትና ኢሳያስ ኣፈወርቂ። ሕራይ። ክልተ ዕላማ ሒዙ ዝኸደ፣ ሓንቲ ንናጽነት፣ ካልኣይ ከዓ ንመስዋእቲ። እዚአን እየን ዕላማ ናቱ ነይረን። ቀጺለ ኸዓ፣ ትሰምዓኒ ኣለኻ ዲኻ? እወ፣ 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 ሰምዓካ ኣለኹ፣ ቀጽል። ቀጺለ ኸዓ፣ ናጽነት፣ ምዕቃብ ናጽነት ንመን እያ ትግብኦ? ንነፍሲ ወከፍ ኤርትራዊ። ምዕቃብ ናጽነት ንተቃዋማይ ኣይኮነ፣ ንደጋፋይ ኣይኮነ። ቀዳማይ ነገር፣ እቲ ደጋፋይ ገለመለ እኳ ብዙሕ፣ ንሕና ደገፍቲ ኣይኮንና፣ ንሕና ደቀባት ኢና ኢና። ደቂ በዓል ሰብ ጉዳይ ኢና ንሕና። ንኻልእ ጋንታ፣ ንኻልእ ማሕበር ኣይኮንና ንሕና ንድግፍ፣ ንሕና ሰብ ጉዳይ ኢና። ግን ጸኒሑ፣ እቲ ሽም ጸኒሑና እምበር፣ ኣነ ብወገነይ ደቀባት ኢና ንሕና እየ ዝብል። እቲ ምዕቃብ ናጽነት ከዓ ነፍሲ ወከፍ ሰብ እዩ ዝግብኦ። ተቃወም ኣይትቃወም፣ ካልእ ገዛ ፍለ ኣይትፍለ ኣይኮነን። እታ ናጽነት ግን ነፍሲ ወከፍ ሰብ ክዕቅባ ዝግብኦ። ኦኬ። ራይት። እታ ናጽነት ምስ ዓቀብካያ፣ ነታ 20 ሰነ ምስ ዓቀብካያን ምስ ደገፍካያን ከዓኒ፣ ናትካ ፓርቲ ተቐውም፣ ናትካ ሰልፊ ተቐውም፣ ናትካ ዝኾነ ነገር ክተቐውም ትኽእል ኢኻ። ኤርትራ ኣይኮነትን፣ እተን ዝዓበያ ናይ ዓለም ሓያላት ዝበሃላ ሃገራት ከምኡ ገይረን እየን ዝነብራ። እስኻ ግን ን24 ግንቦትን ን20 ሰነን ከየኽበርካ ግን ዝኾነ መሰል የብልካን። ናይታ ሃገር እጃም ከተበርክት ኣለካ። ናይቲ ሕጊ ናይቲ መንግስቲ ክትክተሎ ኣለካ። ናይ ህዝቢ ማለት እዩ። እዚ ሕጂ ናይ መንግስቲ ኣይኮነን። እዚ ሕጂ መዓልቲ ናጽነት ናይ ህዝቢ ኤርትራ ተኮይኑ ንህዝቢ ኤርትራስ እኽብረካ ኣለኹ፣ ከላኸለልካ ኣለኹ ተልክያሲ ነታ መዓልቲ ናጽነቱ ክተኽብራ ኣለካ። ነታ 20 ሰነ ናቱ ክተኽብራ ኣለካ። እዚአን ከየኽበርካ ግን ባንዴራ እንዳረገጽካን መዓልቲ ናጽነት እንዳደምሰስካን ካልእ ለውጢ ክተምጽእ ኣይትኽእልን ኢኻ። ሓሶት እዩ። ኦኬ፣ ሕራይ። ግን ቅድም ሕጂ ቅድሚ ዝኣገረ ናጽነትና ክኸብር ኣለዎ። ነፍሲ ወከፍ ሰብ ብሰብ እዩ መጺኡ። ናጽነት ክንብል ከለና ብሰብ እዩ መጺኡ። ብሳክር ኣይኮነን፣ ብጎልጎል ኣይኮነን መጺኡ። ሰብ እዩ ተኸፊልዎ፣ ብሉጽ ሰብ። ሕጂ የቐንየለይ ሄኖክ ሓወይ፣ ብዝኾነ ቴንክ ዩ። ኣነ እውን ብመደብና፣ ብስም መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ንብጻሕኻ ተስፋ ጋብር ገንዘቡ። የቐንየለይ ኣነ። ቴንክ ዩ። ኣነ እውን የቐንየለይ ዝሓወይ። መርሓባ። ሕራይ። ሕራይ። ሃይ በሉኒ፣ እቲ ግዜ ክንቁጥብ ክጽበየኩም። ምኽንያቱ እታ ግዜ ምቅርቲ እንድሕር ኮይና፣ ምቅርቲ እንድያ ክትኮነልና ዘለዋ። ኣነ ድንጉይ ኢለ እንድሕር ኣትየ፣ እስኻ ኣነ ክትፈልጡ ኢኹም፣ ሕጂ ብእግረይ ጀሚረ ኣለኹ። ናይዘም ክልተ ሕጂ ንእሽተይ ጀሚራ። ስጋዕ ኣብዚኣ ተዘይመሊአ ኸዓ ነብኣ ከለኹ እየ ድኸይድ። ከማ እንዲ ሓቀይ እታ ውዕልና ካብ ቀደም ኣትሒዝና ከማ ኢና። ሕጂ ንዓይ ክትመልኡኒ ኣለኩም ቅድም። ኦኬ። ኣራይ። ሕጂ ዕላልኩም ከኣ፣ ዕላልኩም እንታይ ክኸውን ኣለዎ መስለኩም? ኣብዚ ሕጂ ለንቀነ፣ ኣብዚ መደብና መደብ ደቂ ሓደ ልቢ ሕጂ ለንቀነ፣ እዚ ስጋዕታ መዓልቲ ትሓልፍ ክንረባረብ ኢና። ሎሚ መዓልታዊ ኢና ክንኣቱ። ስጋብታ መዓልቲ ትሓልፍ ክሳብ 25 ትኸውን መዓልታዊ ኣለና ኩሉ ግዜ። ግን ኣብዚ ኮሜንት ሕጂ ብዛዕባ ናጽነት ይኹን ትዕላል፣ ብዛዕባ ናጽነት ጥራይ ትዕላልና ከምኡ ኾን። ዋላ ኣብ ኤሪትራ ዝገበርኩሞ ትዕላል ከምኡ ጥራይ ይኹን። ሕጂ ደሓን ደለኺ ደብረሃጽዮን፣ ደሓን ደለኺ ደለ ተኺዳን ኣይትግበርዎ። ሕጂ ናይ ናጽነት ጥራይ ዋላ ሕቶታት ተሓታተትኡ ኣብቲ ኮሜንቲ። ባሮንቱ መዓስ ናጽነት ወፂኣ? ከምዚ ኮይኑ መዓስ ነይሩ ሻድሻይ ወራር? መዓስ ዕለት ነይሩ? ኣብቲ ኮሜንቲ። ኣብዚኣ ሕጂ ጠባይቲ ትሕብብር ተበልና እታ ዝበለጸት እያ። እዛ ፕሮፋይልና ኸዓ ለንቀነ ኩላህና ደቂ ሓደ ልቢ ብምሉእና ናይዚ ዘይሕለሎ ፕሬዚደንት እቲ ክትብሎ ምስ ፕሬዚደንት ርከብ፣ ሓረስታይ ክትብሎ ምስ ሓረስታይ፣ ተጋዳላይ ወተሃደር ክትብሎ ምስ ወተሃደር፣ ዓቀይታይ ተበልካይ ዓቀይታይ፣ ነቢ ንሃገረ ኤርትራ ንመድሕን ኢሉ ዝተወልደ ክቡር ፕሬዚደንትና ኩላህና ፕሮፋይልና ስጋዕ 24 ዝሓልፍ ተገበርናዮ ኸዓ ሓላል እዩ። ምኽንያቱ ንግደትና እዩ። ንምንታይ ኢና ከምኡ ንገብሮ ግን? ነቲ ንዓለም ንኤርትራ ከተስግድ ለይትን ቀትርን ደይ ሽሙ እንዳሃበት፣ ለይትን ቀትርን ዘሎን ዘየሎን እናተዛረበት፣ ንኽቡር ፕሬዚደንትና ኸዓ ንሕና እንታይ ክንገብር ኣለና? እቶም ኩሎም እሶም ዝብሎ ዘለዉ ዘስግድ እምበር ዘይሰግድ ሓያል ክቡር መራሒና ደው በለልና። እንቋዕ ናብዚ 27 ዓመት ንግደት ብርሃን ናጽነትካ ኮፍ ኢልካ ብዕድሜኻ ከለኻ እንቋዕ ኣብቃዕኻና እሞ፣ ሕጂ እውን ኣስግዶም፣ ኣይትስገድ ዘይኮነስ ኣስግዶም፣ ኣስግዶም። ስለዚ ኩላህና ፕሮፋይልና ነዛ ሰሙን እዚኣ ከምዚኣ ተገበርናያ ተመራጺ ይኸውን። መልእኽቲ እውን ኣለዎ። ንግደት ኢና ንነግድ ዘለና። እቲ ንግደትና ኸዓ እንታይ እዩ? እዚኦም ኩሎም መስዋእቲ፣ መስዋእቲ፣ መስዋእቲ ንብል ዘለና። መስዋእቲ ዋላ ሽፍታ መስዋእቲ ከፍል እዩ። ዋላ ሰራቂ መስዋእቲ ከፍል እዩ። ንመስዋእቲ ክውን ዝገብር፣ ንናጽነት ክውን ዝገብር ግን ሓያል መራሒ ክህሉ ኣለዎ። ሓያል መራሒ እንተዘየለ ኩሉ ስራሕ ሸፋቱ እንዳሰራሕኻ ኢኻ ትነብር። ከምዚ ስርዓት ማሕበር ሎማነ ትግራይ ወዲ ሓትኖኦም እሙት፣ ወዲ ኣኮኦም እሙት፣ መዝገብ የለ፣ ስዉእ የለ፣ ዋላ ስንኩል የለ፣ ክብርታት ዘይብሎ፣ መሪሕነት ዘይብሉ ኩሉ ግዜ። ስለዚ ንሓያል መራሒ ኸዓ ክብሪ ይግብኦ እዩ። ንክብርታቱ ኸዓ ንሕና ደው ክንብል ኣለና። ስለዚ እቲ ፕሮፋይል ንኩሉ እናሰሓቐ፣ ብፍላይ እዛ እንዳሰሓቐ ተገበርናያ ኸዓ ተመራፂ ይኸውን። ካልእ ኣላው እንዳሰሓቐ ዘለዋ። ሕራይ እምበዓር ቴድሮስ ከዓ ሕጂ ከዓ ክንድውለሉ መስመር ተሰሪሓ ሃይ ጥራይ ትብል ዘሎ። ግርም ቴድሮስ ሚካኤል። ቴድሮስ ሚካኤል። ሰላም መርሓባ ቴድሮስ። ከመይ ኣምሲኹም? መርሓባ መርሓባ ቴዲ፣ ከመይ ኣምሲኻ? ሃሎ። ደቂ ሓደ ልቢ። ኩሉ ሰላም ሰላም፣ ከመይ ንስኻ ኸ? ሰላም እግዚኣብሔር ይመስገን። እንኳዕ ናብ በዓል ቅንያት ናጽነት ኣብጽሓና። ኣሜን ኣሜን ኣሜን። ኣሕቢሩ ኣሕቢሩ ቴዲ ኣሕቢሩ። ትከታተለና? ኦኬ፣ ኣብቲ እወ፣ ትከታተለና ኣለኻ፣ እቲ ርእስና ምሳኻ ኣሎ እንድዩ፣ ዋላ ክደግመልካ ትደሊ ኢኻ? ሳላ ድሓን፣ ከታተል ኣለዎ መስመሪ ኣብዩ ጸኒሑ እምበሪ። ሕራይ ቀጽል ቴዲ። ብሓቂ እዚ ጽቡቕ ኣርእስቲ እንድያ፣ እዚኣ ንመን ይምልከት ትብላ ዘለኻ፣ በዚ ክገልጽዋ ጸኒሖም እዮም። እሱ እዩ ነፍሲ ወከፍ ኤርትራዊ ምልክት ማለት እዩ። ደጋፊ ዝበሃል የለ፣ ተቃዋሚ ዝበሃል የለ፣ ኤርትራዊ ዝኾነ ሃገራዊ ክብሪ ዝበሃል መዓልቲ ናጽነት 20 ሰነ፣ እዚአን እተን ሃገራዊ ክብሪ ነዚአን ምስ ዓቀብካ ጥራይ ኢኻ ካልእ ከዓኒ ክመጽእ ዝኽእል። ነዚ ከይዓቀብካ፣ ኣነ ተቃዋሚ እየ፣ እዚ ጽቡቕ ናይ ህዝቢ ደሊ እየ፣ ከምዚ ዝበሃል ነገር የለን። ነዚ ሃገራዊ ክብርታትና ምስ ንዕቅብ ኢና ከኣ ንሕና ከኣኒ ንሃገርናን ንህዝብናን ክንሓሊ ንኽእል ማለት እዩ። ሃገራዊ ክብርታትና ከይዓቀብና ግን ንህዝብና ሓለይቲ ደገፍቲ ኮይንና ክንቀርብ ስለ ዘይንኽእል፣ በዛ ኣጋጣሚ ንመላእ ህዝቢ ኤርትራ እንኳዕ ናብዚ ቅንያት በዓል ናጽነት ኣብጽሓና ይብል። Thank you። ኣሕቢሩ ኣሕቢሩ፣ ንሕና ኸኣ ብስምናን ብስም መደብ ደቂ ሓደ ልቢ የቐንየልና፣ ነመስግነካ ንብል። የቐንየልና። መርሓባ ያነጋ። መርሓባ ቴዲ። ሰናይ። መርሓባ ቴዲ። መርሓባ። መርሓባ። ሕራይ፣ ሕጂ እውን ሃይ በሉኒ። ምኽንያቱ ሃይ እንተኢልኩምኒ እታ ዝበለጸት እቲ ግዜ ካብ ሰዓት 10 እንድሕር ሕልፍ ኢሉ ብዙሕ ምዝራብ ኣይፍቀድን እዩ። ኦኬ፣ እስኪ ሓንቲ ደርፊ። ኦኬ፣ ፍስሃ ኢስሓቅ። ፍሽ። ሄሎ፣ ሄሎ ጋ። ሃሎ፣ መርሓ ፍሽ፣ ከመይ ኣምሲኻ? ሰላም፣ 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 ሄሎ ጋ፣ ከመይ ኣምሲኹም? ዋላ፣ ዋላ፣ ክንደይ እኳ ደኣ ከምዚ ትሪኦ ፍሽኽ ፍሽኽ እዩ። ርሑስ በዓል ናጽነት ይግበረልና። ኣሕቢሩ፣ ኣሕቢሩ፣ ንኹላህና ኣሕቢሩ፣ ኣሕቢሩ፣ ኣሕቢሩ። ሰላም በለለይ እስከ መትከላውያን ደቂ ሓደ ልቢ ሃገራውያን፣ ርሑስ ቅንያት ናጽነት ይግበረልና ካብ ታሕቲ ክሳዕ ላዕሊ በለለይ። ሕራይ ኣሕቢሩ ይብሉኻ ኣለዉ። ኣነ እኳ ካብዚ ዝበልዎ እዞም ኣሕዋትና ቅድሜና ዝጸንሑ ብዙሕ ክዛረብ ኣይክእልን እየ፣ ግን ንእሽተይ ከም መበገሲ ትኸውን ከም መእተዊ ንእሽተይ ከም ግጥሚ ኣነ ሓውሲ እኳ ዝገብር። ግርም። ኣቤት፣ ኣቤት፣ ኣንታ መን ኣማኸረካ? ኣንታ ሕሹኽ ዶ ኢለካ ኮይነ ብዛ እዝንኻ? እስኪ በሎ እስኪ እቲ ግጥምኻ ጽቡቕ እንዲ ሓይሊ እንዲ እስኪ በል ደርጓሓዮ። እወ ንእሽተይ ከም ለበዋ እያ እምበረ። ኣንታ ደሓን ትንኣስ ትዕበ፣ ዘለካ ተወከፍ ዘይብልካ ይሰከፍ ይቐጽል ጥራይ። ሕራይ እሺ፣ እሺ፣ ሄኖጋ፣ ሕራይ እስከ ቁሩብ ክብል። ኦኬ። ሕራይ። ሓደ ተደመሮ ሓደ ይኸውን ሓደ። ኣይትስሓቕ፣ ኣይተባጩ። ሃሌሉያ እንዳለ ዘምሕረሉ፣ ኣላህ እውን እናለ ዘምሕረሉ፣ ኣብነት ንዓለም ቀልዓለም ዘይብሉ፣ ኣብ ቀርኒ ኣፍሪቃ መድሃኒት ንኹሉ፣ ኣብ ቀርኒ ኣፍሪቃ መድሃኒት ንኹሉ። ኣሕሊፉ ዘይህቦ ነቲ ኣላህ በሃሊ፣ ብኽብሩ ዝፍለጥ ወዲ እብራሂም ዓሊ፣ ነቲ ረሳሕ ጽቡቕ ገይሩ ዘጽሪ፣ ዓቕለኛ ዘይኮነ መንጸርጸሪ፣ ንርሑቕ ጠማታይ ተወርዋራይ ንስሪ፣ ንርሑቕ ጠማታይ ተወርዋራይ ንስሪ፣ እዝግሎ ምሳኻ ዘለኣለም ነባሪ፣ እዝግሎ ምሳኻ ዘለኣለም ነባሪ። ብብዙሕ ማስመድያ ዓጀውጀው እንተበሉ፣ ዘረባ ኣቃሚሞም ንመን ከታልሉ፣ ኣላህ እንተደቀሰ ሃሌሎ ዝሕሉ፣ ሃሌ እንተደቀሰ ኣላህ እውን ይሕሉ። ቃል ኪዳን ዘለዎም ቀልዓለም ዘይብሉ፣ ንኤርትራ ክብሉ ህይወቶም ዝኸፈሉ፣ ነዚኦም ህዝቦም ክብሉ ህይወቶም ዝኸፈሉ፣ መልክዖም ቀይሮም ጉንቡሕ ጉንቡሕ ተበሉ፣ ነቲ ቄናን ፍርዶም ሒዞም ዝደዓሉ፣ ናይ እንዳማቶም ቅጫ ዘውዕዩ ዘዝሕሉ፣ ኩሉ ግዜ የለን ክብርና ንሓሉ፣ ኩሉ ግዜ የለን ክብርና ንሓሉ። ሃገርካ እዩ ክብረት ቀልዓለም ዘይብሉ፣ ሃገርካ እዩ ክብረት ቀልዓለም ዘይብሉ። ገለ እንተጎደለ ብገለ ኣጋጣሚ ምስ ሓውኻ እዩ ዝምከር ኣይትግበር ከም ዓሚ፣ ምስ ሓውኻ እዩ ዝምከር ኣይትድገም ናይ ዓሚ። ፓፓጋሎ ኣይትኹን መፍተዙ ከዳሚ፣ ፓፓጋሎ ኣይትኹን መፍተዙ ከዳሚ። ዘለኣለማዊ ክብሪ ንስውኣትና፣ ዓወት ንሓፋሽ። ካብ ተኸታታሊ መደብ ሓደ ልቢ። ታንኪዩ፣ ኣዚና ነመስግነካ ብጻይ ፍስሃ ኢስሓቅ፣ ብልቢ ነመስግነካ። ዮሃና እንኮላይ ንዓኻ ብስምና ብስም መደብ ደቂ ሓደ ልቢ። ታንኪዩ፣ ቀኒልና። ታንኪዩ ሄኖጋ። መርሓባ ፍሽ። ባይ። ሓራይ ሓራይ፣ ቁርብተይ ሓደ ክልተ ደቂቕ እስከ ክበኩም ዕድል። ሕጂ እውን ገለ ሃይ ተበልኩም ንጽቡቕ እዩ። ሕራይ ወዲ ኣማን፣ እንታይ ክትብል ደሊኻ? ኣሎ። ወዲ ኣማን፣ እንታይ ደኣ ተረፈካ? ንእሽተይ ትርፍ ኢላኒ፣ ንዓኻ ክሓተካ ደልየ ወረ፣ እንታይ ደኣ? ደሓን ግበሮ። ምስ ናይ ቅሬትኡ ማለት እዩ። ካልኣየ ተመሊሰካ፣ ሕጂ ልእኽ ነይራትካ መስለኒ፣ ዕዮ ገዛ ልኢኽናካ ነይርና፣ ሂብናካ ነይርና እሞ፣ ኣብ ምንታይ ኣሎ ገለ ከኣስ ኣይትነግረናን ዲኻ ዝኣርስከ ገለ? ዕዮ ገዛ ክብለካ፣ ዕዮ ገዛ ክብለካ ክብርሃልካ ንኩሉ ሰብ ዝበርሃሉ እዩ ማለት እዩ። ተሊምኒ ኣለና እቲ ትልሚ፣ ኣብ ምንታይ ኣለና፣ ብኸመይ ንኸይድ ኣለና፣ ተዛሪብና ኢና እሞ ክንገብሮ ኢና። ክንገብሮ ምዃንና ስለ ንኣምንካ ተዛሪብካ ስቕ ምባል ነውሪ እዩ እሞ ገለ ክሓተካ እየ ደልየ ማለት እዩ። ሕራይ ወዲ ኣማን፣ ጽቡቕ ሕቶ እዩ። ኣዝዩ ኣገዳሲ ዝኾነ ሕቶ ኢኻ ሓቲትካኒ። መጀመርያ ብምልእኹም መደብና መደብ ደቂ ሓደ ልቢ ሓደ ዓቢ ሰከም ሆምወርክ ወይ ከዓ ዕዮ ገዛ ኣትሒዝኩምና ነይርኩም። እሳ ኸኣ እታ ናይ ስድራ ሰማእታት እያ። ክሳብ ሕጂ ንዓና ተረኪብናያ ዘለና ሓንሳ ሓንሳ ኣድራሻታት እናተጋገየ፣ ሓንሳ ኣድራሻታት እናተጋገየ፣ ግን ብሓጺሩ እቲ ኣድራሻ እናዓረና እናኸድና ዘለና ክሳብ ሕጂ መጺእና ዘሎ ናይ ትሽዓተ ሰባት ጥራይ እዩ። እሱ እዩ ኣስማት ምዝጉብ እዩ ዘሎ። እቶም ትሽዓተ ሰባት ግን ገሊኡ ኣብ ኢድና ዝኣተወ ኣሎ፣ ገሊኡ ኸኣ ኣብ ኢድና ዘይኣተወ ኣሎ። ንምንታይ እዩ? ኣድራሻ እናተጋገየ፣ ኣድራሻ ጸገማት እናመጻና ገለመለ፣ ብዝያዳ ድሕሪ ሕጂ ዝኾነ ነፍሲ ወከፍ ኣድራሻ ክሰድድ እንድሕር ደልዩ፣ ንዓይ ከይሓበረ ዝኾነ ሰብ ከይሰድድ ብደቂቕ መታን ክንሕብሮ፣ ንዓይ ከይሓበረ ዝኾነ ሰብ ከይሰድድ፣ ንዓይ ክሕብረኒ ኣለዎ፣ ሽዑ ክድውለለይ ኣለዎ ኣብ ዝኾነ ሰብ። ስጋብ እዚ ሕጂ ኣታዊ ዘሎ ግን ናይ ትሽዓተ ሰባት ጥራሕ እዩ ዘሎ። እቲ መዓልቲ ይኣክል ኣሎ። እቲ ዛሕልታት ቁሩብ ይረአ ኣሎ መስለኒ እንተዘይተጋግየ። ምናልባት ግን ክሳብ ሕጂ መጺኡ ዘሎ፣ ነቶም መጺኡ ዘሎ ካብ ኤ ስጋዕ ዜድ ኣዚና ነመስግነኩም። እቲ ውጽኢት እዚ ይመስል ወዲ ኣማን። መርሓባ፣ መርሓባ። እሞ ንኸይድ፣ እንዳመስገንኩ የቐንየልና፣ ንኸይድ፣ ንኸይድ፣ ንገስግስ። ቴንኪው። ሕራይ ሰማዕትና እውን ሰምዑኻ ክህልዉ ኾን እዮም። ታንኪው፣ ኣገዳሲ ሕቶ እዩ ሓቲትካኒ፣ የቐንየለይ ወዲ ኣማን። መርሓባ፣ መርሓባ፣ ንውን መርሓባ። የቐንየለይ። ቴንኪው። ሕራይ እሞ ኣብዛ ኣርእስትና ክንኣቱ ሰሚዕኩምና ትኾን ኢኹም። እሱ ናይ ዝሓለፈ እዩ። ስለዚ ሕጂ ኣይትደውሉ። እዚኣ ሕጂ መፅያ ደላ። ኣነ እንድሕር ጀሚረ ምድዋል የለን፣ ኣይፍቀድኒ። ሕራይ መጀመርያ እዛ ምረትን ቅንጅሕትን ስሕለትን መስዋእትን ዝተኸፍለ ናፅነት ሲ ንመን እያ ትግብኦ? ንፈረንሳውያን ድያ ትግብኦም ዋላ ንግብፃውያን ዋላ ንኤሪትራውያን? ናፅነት ፈረንሳ ንፈረንሳውያን እዩ። ጸሊም ይኹን ጻዕዳ ፈረንሳዊ ተኾይኑ ንፈረንሳ እዩ። ኣብ ምብዓሉን ኣብ ምኽባሩን ኣብ ርዝነቱን ክብደቱን ከዓ ነፍሲ ወከፍ ፈረንሳዊ ይምልከቶ ማለት እዩ። ናፅነት ኤርትራ ቅንጅሕትን ምረትን መስዋእትን ዝተኸፍሎ ከዓ ንነፍሲ ወከፍ ኤርትራዊ፣ ጸሊም ይኹን ቀይሕ፣ ጻዕዳ ይኹን ቀጢን ረጒድ፣ ኣነ ወዲ ሰፋሸ፣ ኣነ ወዲ ለተኺዳን እየ ዝበሃል ነገር የለን ኣብዚ። ነፍሲ ወከፍ ኤርትራዊ ምረትን ቅንጅሕትን ዘይከፈለላ ንሃገር ኤርትራ ኣሎ ኣይብልን። ኤርትራዊ ኣብ ዲያስፖራ ይወለድ፣ ኣብ ደብረ ዘይት ይወለድ፣ ንመንነቱ ዋጋ ዘይከፈለላ ኣሎ እንተኢልኒ፣ ምናልባት ትህውትት ኣለኻ ኢኻ ትብሎ። ናጽነት ኤርትራ ክውን ንክኸውን ብተጋደልቲ ህዝባዊ ግንባር ጥራሕ ኣይኮነን፣ ብህዝቢ። እዚ ህዝቢ እዚ ኣብ ዲያስፖራ እንታይ ይገብሩ ነይሮም? ቅንጅሕትን ስሕለትን ቁርን ኣሳሒታን ከሎ ንህዝብን ሃገርን ንመንግስትን ንምስሳን ዘይስገር መስገደል ዝሰገራ ኣዴታት፣ ዘይስገር መስገደል ዝሰገሩ ኣቦታት ኣለዉ። ስለዚ ነፍሲ ወከፍ ኤርትራዊ፣ እታ ኣደ እንኳን ትበሃል ዋላ ኣብ ኣዲስ ኣበባ ደላ ወይ ኣብ ደብረ ዘይቲ ደላ፣ ምስጢር ሃገራን ኣድላይ ትብሎ ሃገርን ዘይገበረት የላን ወይ ዘየለን ኣቦ ተኾይኑ። ምኽንያቱ ቅንጅሕትን ስሕለትን ህዝቢ ኤርትራ፣ ምረትን ጸልማትን ሃገረ ኤርትራ ነፍሲ ወከፍ ኤርትራዊ ተኻፊልዎ እዩ። እዚ ካብ ዝተኻፈሎ ኣብ ምዕቃቡን ኣብ ምጽምባሉን ግን ንገለ ወዲ ጸሊም ንገለ ወዲ ቀይሕ ዝበሃል እውን የለን። ኣብ ኣተረጓጉማ ጥራይ ግን ይፈላለ። ንሕና ኢና ንብል፣ ንሕና ጌርና እምበር ጌረ ዝብል ሕጊ ኣሎ፣ ሕጊ ህዝባዊ ግንባር ንህዝቢ ኤርትራ። ዋላ ብውልቂ እንተ ኣመስጊንካ እንታይ ጌርና እዩ ድብል እምበር እንታይ ጌረ ኣይኮነን ትሕቶ። ትርጉም ኣበዓዕላ ጽምብል ናጽነትና ንነፍሲ ወከፍና ካብ ኮነ፣ ኣብ ናጽነትን ናይ ሰማእታትናን ኣነ ወዲ ጸሊሜ፣ ኣነ ወዲ ጤሌ፣ ኣነ ናይ ጸጋሜ፣ ኣነ ናይ የማኔ ዝበሃል የለን። ናጽነት ኣሜሪካ ንኹሎም ናይ የማን ናይ ጸጋም እዩ ድምልከቶም። ስዋኣት ኣሜሪካውያን ናይ ጸጋም ናይ የማን እዩ ድምልከቶም። ሪፓብሊካን ተመሪጾም ዋላ እቶም ሓደ ፓርቲ ተመሪጾም ኣብ ናጽነት ኣበዓዕላን ኣብ ሰማእታት ኣከባብራን ሓደ ዓይነት እዩ ዘለዎም። እቲ ሓደ ፓርቲ ተመሪጹ፣ እቲ ሓደ ፓርቲ ተመሪጹ፣ እቲ ሓደ ፓርቲ ተመሪጹ፣ ካልእ ስዋኣት ከምጽእ ኣይኮነን፣ ካልእ ናጽነት ከምጽእ ኣይኮነን ኣብ ኣሜሪካ። ሓንትን ናይ መወዳእታን ካብ ምረትን ቅንጅሕትን መስዋእትን ስቓይን ናይ ግፍዕታት ናይ ጸላኢ ሓራ ዝኾነላ ወርሒ ጉንበት እያ። እዛ ጉንበት እዚኣ ከም መዓልታ ከም ካልኦት ኣዋርሕ እኳ ተመሳሳሊ ቁጽሪ እንተለዋ፣ ንዓና ንኤሪትራውያን ግን ፍልይ ዝበለት እያ። ፍልይ ዘብላ ኸኣ ነዚ ኩሉ ምረትን ቅንጅሕትን እፎይታ ኢላ ምዕራፍ ዝኾነትልና ዘኽተመሉ እዩ። ናጽነት 24 ጉንበት ግን ብጸሎት ጥራሕ ድዩ ተረኺቡ? ተኸፊልዎ እዩ ረዚን ዋጋ። ኣደ ከፊላ 10 ደቃ፣ ኣደ ሓደ ሓደ ከፊላ፣ ብውልቂ ንሳ ተሳቲፋ፣ ጓላን ጓል ጓላን ከኣ ኣሳቲፋ። ሕጂ ክልተ ዓይነት ሕብሪ ብባዕዳውያን ዝመጸ ስርሕታት ኣብ ነንሕድሕድካ፣ እዚ ናጽነት እዚ ናይ ሰማእታት ኣይኮነን፣ እዚ ናጽነት እዚ ባንዴራ እዚ ናይ ካልእ ኣይኮነን ድብሉ ትርፊ ዘረባ እዩ እዚ። ርግእ ኢልካ ዕሙቕ ኢልካ እንድሕር ሓሲብካ፣ ንናጽነትና ዘይተኸፍለ ዋጋ እንተዘየለ መን ከፊልላ እንተኢልና፣ ፈረንሳውያን መጺኦም ኣይኮኑን ኮፍ ኢሎምልና። እዚ ኩሉ መስዋእቲ ረዚን ዝተኸፍሎ ኤርትራዊት ኣደን ኤርትራዊ ኣቦን እዩ ከፊልዎ። ሕጂ ከ ደኣ እሞ እንታይ ኮይኑ ናጽነት ንገሌና ምልከት፣ ገሌና ኸኣ ከም ጸበል ሃመ ኣብነ ኣረጋዊ ሸለል ኢልና ንሓልፍ ዘለና? እዚ ጥራሕ ነቶም ተቃወምቲ ወይ ገለ መለ ከይመስለኩም። ክንደይ ኣላ ሃገራዊ ተባሂላ ኣብ ገዛኣ ተሓቢኣ ትውዕል። ኣብ ድሕር ገዛኣ ከላ ትራንስፖርት ከይትኸፍል ኣብ ገዛኣ ትውዕል ኣላ። ሃገራውነት ግን እዚ ጥራሕ ድዩ? ንግደት ትፈልጥዎ ዲኹም? ኣብ ዓድና በዓል ኣደይ ዝገብርኦ? ካብ ጋሽ ባርካ ንኸበሳ፣ ካብ ከበሳ ንጋሽ ባርካ ንግደት እዩ እዚ። 30 ቅርሺ፣ 50 ቅርሺ ከይትኸፍል ሰብ ኣብ ገዝኣ ተዓጽያ ትውዕል ኣላ። ግን ትርጉም ናጽነት ንግደትና ንፈልጥ ዶ? እንታይ ሓበንን ኩርዓትን ከም ዝስምዓና ኸ ንፈልጥ ዶ? ነቲ ዳስ ንሕና ከም ነማዕርጎ ኸ ንፈልጥ ዶ? ዳስ ናይ መን እዩ ግን? ዳስ ናይ ፍረ ሰማእታት ዝኾነ ህያብ ሰማእታትና ዝተኸፍሉሉ ዳስ እዩ። እዚ ዳስ እዚ እልል ክንብለሉ ዝተዋሃበና መዓልቲ ብጸሎት ናይ ኣሜሪካ ኣይኮነ፣ ብጸሎት ናይ ካናዳ ኣይኮነን፣ ብጸሎት ኣዴታትናን ብኸስዐ ኣዴታትና ዝወለድኦም ጨጓራት ዳንጋ ዝተኸፍሉሎ እዩ። ስለዚ እዚ ናጽነት እዚ ንነፍሲ ወከፍ ኤርትራዊ እዩ ዝምልከቶ። ምናልባት ገለገለ ግን ትተዓሻሸዉ ሰባት ብዙሓት ኣለና ኣብዚ ሶሻል ሚድያ። ጥራይ ነዞም ተቃወምቲ ኣይከዱን እዮም ኣብ ናጽነት ንብል። ክንደይ ኣብ ገዛ ተሓቢኣ ትውዕል ኣላ ኣብ ድሕር ገዝኣ ኮፍ ኢላ ከላ ስራሕ ኢሎምን እንድዮም ኣይጠዓመንን ስራሕ ኢሎምኻ 24 ጉንበት ቅድሚ ወርሒ መዓስ ከም ዝውዕል ሊስታ ተገይርልካ እዩ። ነዛ መዓልቲ እዚኣ ኣየፍቅድን እየ ዝብል ሓላፊ ናይ ስራሕ የለን። ቀሺ በሎ፣ ሽኽ በሎ፣ መመኽኔታ ክትጥቀመሉ እንተዘይኮንካ ነዛ መዓልቲ እዚኣ ዘየፍቅድ ሓላፊ ወይ ቦስ የለን። ግን መመኽኔታ ሻሂ ብቐጠፍ ዘረባ ብሸጠፍ ድበሃል ኣሎ። እቶም ቀንዲ ሃገራውያን ንበሃል ግን ክንደይ ውረድ ዘይብ ኢና ዘለና። ናጽነትና ትርጉሙ ብመልሓስና ጥራይ ግን ኣይኮነን። ኣተዓቃቕባ ትርጉም ኣለዎ። እዚ ንግደት ናይ ሰማእታትና እዩ። ብርሃን ናይ ሰማእታትና እዩ። ንግደት ኤርትራውያን ንኤርትራዊ ጥራይ ድምልከት። ጥራይ ነዞም ዳውን ዳውን ዝብሉ እዚኦም ኣይመጹናን እዮም፣ እዚኦም ገለ ኣይኮነን። ብ50፣ ብ60፣ ብ70፣ ብ80 ተሸፊንላ፣ ብድሕሪኡ ከመይ ነበረ ናጽነት ኢላ ትዕንድር ኣላ ኣብዚ ሶሻል ሚድያ። ግን ከምኡ ክኸውን ግብኦ ድዩ? ኣይግብኦን እዩ። በየናይ መዐቀኒ? ኣእላፍ ኣእላፋት ዝተኸፍሉላ ሃገረ ኤርትራ፣ እዛ ወርሒ እዚኣ ፍልይቲ ትገብራ ነገር እንተሎ፣ እቲ ወርሓውን መዓልታውን ዝኽፈል ዝነበረ ደም እፎ ኢሉ ዝዕረፈሉ ማለት እዩ። ኣብ ምዕቃቡ ይተኸፍለን ማለት ግን ኣይኮነን። 24 ጉንበት ኣብ 1991 እፎ ኢልና ምስ ዕረፍና፣ ልእላውነትና ንምዕቃብ ከኣ ኣስታት 20,000 ሰማእታት ከፊልና ኢና። ንልእላውነት እዩ ግን ነዚኣ ከይትድፈር። ነዛ 24 ሰማእታት ዘረከብዋ ወርሒ ወይ ነዛ ብልጽግትን ምዕርግትን ዝኾነት ሃገር ዘረከብዋ ንዓ ከይትድፈር ከኣ ዳግማይ ዝወለደቶ ኣደ ንግንባር ሰዲዳያ። እዚ ድርብ ናጽነት እዚ ኸኣ ኣብ ምዕቃቡ፣ ኣብ ምጽምባሉ ንነፍሲ ወከፍ ኤርትራዊ ሓላፍነትናን ግቡእናን እዩ። ኣብኡ ምኻድ ጥራሕ ምብላዕ ምስታይ ኣይኮነን። እንታይ ክንገብር እውን ኣሎ። እንታይ ኢና ክንውደብ ዘለና እውን ኣሎ። ነንሕድሕድና ኢሂን ምሂን እንታይ ንግበር ከኣ ንብል ኣሎ። ሰብ ምስ ተራኸበ እዩ ሓሳብ ደመንጩ። ሓሳብ ኣብ ገገዛኻ ኣይኮነን ዝመጽእ። ምስ ተኣከብካ እቲ ትዘናግዖ ጥራሕ ዘይኮነ እንታይ ንግበር። ኣበዓዕላ ትርጉም ናጽነት ኤርትራ ፍሉይ እዩ። ፍሉይ ዝበለ ዋጋ ኸኣ ተኸፊልዎ። ካልኦት ሃገራት ከም ናትና ኣይፈልጦን እየን። ንምንታይ ኢሎም እዮም ተኸፊሎም? ናይ ካልኦት ሃገራት ክዘምቱ፣ ወርቅን ብሩርን ክዘምቱ እዮም ከይዶም። ምኽንያቱ ኣብ ደይ ዓዱ ዝስዋእ ወርቅን ብሩርን ደምጽእ እምበር ንጸላእ ከጥፍእ ኢሉ ኣይከይድን እዩ። ምኽንያቱ ኣብ ዓድኻ ክትከላኸል፣ ካብ ዓድኻ ጸላእ ክተውጽእ ዝተኸፍለ ስዉእን ክዘምት ዝኸደ ስዉእን በበይኑ እዩ፣ ክብሪ የብሉን። ንኣብነት ከምዚ ናይ ወተሃደራት ኢትዮጵያ ንዘለኣለም ልዕሊ 100 ዓመት፣ ልዕሊ 100 ዓመት ዝኾነ ኢትዮጵያዊ ንሃገር ኢትዮጵያ ምክልኻል ኢሉ ዝተሰውአ የብሎምን። ዝሞተ ብናቶም ማለት እዩ። ዝሞተ የብሎም፣ ዝሰንከለ የብሎም፣ ዝተቐጥቀጠ የብሎምን። ክዘምቱ ጥራይ። ንሶማል ክዘምቱ ስውኡ ብኡ ጠፍኡ፣ ንኤርትራ ክዘምቱ ጠፍኡ ብኡ። እዞም ስዋኣት ናትና ዋላ እንተበልዎም ክብርታት ሰማእታት ናቶም እናትናን በበይኑ እዩ። ንሃገር ከውሕስ፣ ንሃገር ጸላኢ ከይኣትዋ ዝስዋእን ኣብ እንዳማቱ ወርቅን ገንዘብን ክዘምት ድኸይ ስውእ በበይኑ እዩ። እቲ ምዉት ኣድጊ እዩ፣ እዚ ኸዓ ክቡር ደም ዝተኸፍሎ እዩ። ኣብ በዓዕላ ናጽነትና ፍልይ ትገብሮ እዚ እዩ። ኣብ ትግራይ ወይ ኣብ ኢትዮጵያ ከምዚ ዓይነት ናጽነት ኣብ በዓል ኣይገብሩን እዮም። እቲ ምንታይ ዝወደቕዎ ደቆም ከማን ኣይፈልጡን እዮም። ትርጉም ናይ ሰማእታቶም እውን ኣይፈልጡን እዮም። ምኽንያቱ ክዘምቱ እዮም ዝኸዱ። ወፈር ዘመት እዮም ወራር ዘካይዱ እምበር ንኢትዮጵያ ክሃንጽን ንኢትዮጵያ ክከላኸልን ዝተሰውአን ዝሰንከለን ኢትዮጵያዊ የለን። ኣብነት ክኾነልና እየ ዝብል ዘለኹ ኣነ። ስለዚ ናትና ኸዓ ፍልይ ዝገብሮ ነገር እንተሎ በዓል ጽቡቕ ናብራ ጽቡቕ ከም ዘይፈልጥ ንበረኻ ሆሮሮማ ወፅእ። ኣደ ሓደ ነቲ ዝፈትዎ ንግንባር ትሰድድ። እዚ መዓስ ጥራይ ግን ንሳ እውን ኣብኡ ከበሮ ሒዛላ፣ እንጣጢዕ ሒዛላ ኣብቲ ግንባር። ከምኡ እንዴን ኣዴታትና ሓቀይ። እዞም ኩሎም ውግኣት መን ድዩ ዝሓፅበሎም ክዳን? ማሽን ትሓፅበሎም ነይራ ድያ? እዞም ኩሎም ቁስላት መን ድዩ ዝሕክሞም ነይሮም? እዞም ኩሎም ጽሙኣት መን ድዩ ደስትዮም ነይሩ? ማሽን ነይራ ድያ ደድሕሪኦም ተስትዮም? ሳላተን ሓርበኛታት ኣዴታትና ተዛሪበን ደስምዓ፣ መጉይተን ድረትዓ፣ ተቓሊሰን ከኣ ናጽነት እየን ደስምዓ። ናጽነትና ክውን ክኸውን 80 ካብ 100 ብሃማድኤ ደቂ ኣንስትዮ ኣዴታትናን ኣሕዋትናን እዩ። ትምክሕቲ ይኮነን። ዋላ እዚ ኩሉ ዝግበር ዘሎ በዓላት ንሕና ባንዴራ ሒዝና ንኸይድ እምበር እንታይ ይግበር ኣሎ ዝፈልጥ ወዲ ተባዕታይ የለን። 20 ካብ 100 እንተሎም ትርጉም ናጽነትና፣ ግርማ ናጽነትና ደልብሳ ግን ወሊደን ዘይበቃ፣ ደኺመን እፎ ኢለን ዘይዕርፋ ግን ክብርን ሞጎስን ንዐአን ይኹነን። ኣብ ናጽነትና ክንደይ ተሳትፎ ናይ ደቂ ኣንስትዮ ናይ ደቂ ተባዕትዮ እንተንብል 80 ካብ 100 ናተን፣ 20 ካብ 100 ናይ ደቂ ተባዕትዮ እዩ። ጓል ኣንስተይቲ ዝተዛረበቶ ኣብ ግብሪ ተውዕሎ እያ። ካባይ ጀሚርኩም ወዲ ተባዕታይ ግን ብመልሓስ ጥራይ ካድራት ንኸውን፣ ብባንዴራ ጥራይ ኢና ካድራት ንኸውን። ኣብ ግብሪ ግን ንሳተን ዝገብርኦ ኣብ ሃገር ዘበርክትኦ ዘለዋ ዋላ እውን ክንዲ ርብዒ ናተን የብልናን። ሰማእታትና ብግብሪ ደበሱ ክንብል እንድሕር ኮይና በየን እዮም ክድበሱ? ብመልሓስ? ብመልሓስ ድዮም ዝድበሱ? ሰማእታትና ብግብሪ ዝደበሱ እንድሕር ኮይኖም ኣብ ግብሪ ክንዋፈር ኣለና። ገለገሌና ቤት ጽሕፈት ኤምባሲታት ደይ ንፈልጦ ኣለና። ገለገሌና ውዳቤታት እንታይ ምዃኑ ትርጉሙ ደይ ንፈልጦ ኣለና። ዘይተወደበ ሓፋሽ ትርጉም ኣለዎ ድዩ? ገዛ ደይብሉ ሰብ ኣብ መዕቆቢ ኣለዎ ድዩ? ገለ ሰብ ምስ ሞተ ሬሳ ጥራይ ትኸይድ ኣላ ንቤት ጽሕፈትና። ሪኣቶ ዘይትፈልጥ። ሰማእታት ብግብሪ ደበሱ እንድሕር ኮይና ግን ክንዋሳእ እዩ ዘለና፣ ክንሰርሕ እዩ ዘለና። ንይምሰል ኢልካ ኣይኮንካን ሰብ ትዛረብ ወይ ይዛረቡ ኣለዉ ኢልካ ንወልፊ ንኣንነት ኣይኮንካን ኣብ ላይፍ ትዛረብን ትጽሕፍን። ሰማእታት ብግብሪ ክድበሱ ተኾይኖም ሓያል ሃገራዊ ንቕሓትን ውዳቤን ክህልወና ኣለዎ፣ ግን ብተግባር። ናጽነት ይቀራረብ ኣሎ። ናጽነት እንታይ እዩ? እቲ ገጣማይ ግጥሚ ሒዙ ክቐርብ ኣለዎ። እቲ ዘያማይ ዜማ ሒዙ ክኣቱ ኣለዎ። እቲ ወናም ሳዕሳዓይ ደይ ከምዚ ኸማይ ከዓ ናብኡ ከዓ ክስዕስዕ ኣለዎ ኣብቲ መቕደስ። መቕደስ እዩ እዚ። መቕደስ ናይ ሰማእታትና እፎይ ኢሎም ዝሃቡና ፍልይቲ ወርሒ እያ እዚኣ ንዓና። እዛ ወርሒ እዚኣ ኸዓ ኩሉ ግዜ ኣብ ምብዓላን ኣብ ምሽብሻባን ንነፍሲ ወከፍ ኤርትራዊ እያ። ግደፍዎ፣ እዚ ተቃዋሚ ኮራይ ዝበሃል መግደፍዎ፣ ከምኡ ዝበሃል የለን። ንሳቶም በጻብዕ ድቁጸሩ እዮም። እቶም ካልእ ኸ? እቶም ተሸጒጥኩም ኣብ ገዛ ዘለኹም ወይ ደለኽን ከ? ኣብ ሓንቲ ዓዲ ልዕሊ 10,000 ኣሎ። ልዕሊ 10,000 ኣይኮነ፣ 3,000 ኣይትረክብን ኢኻ። ብግብሪ እየ ድብለኩም ኣነ። ዋላ በቲ ንሪኦ ቪድዮታት ይኹን፣ ዋላ ነቲ ንሳተፎ ተሪኢኻ፣ ኣብ ሓደ ዓዲ ልዕሊ 10,000 ትርኢ፣ 3,000 ግን ኣይትረክብን። ኣበይ ከይዱ ዳ እቲ ካልእ? ኣብ ሶሻል ሚድያ ግን ኣለና፣ ልዕሊ 3,000፣ 4,000፣ 5,000፣ 10,000 ኣለና። ኣብ ግብሪ ዳ ኣበይ ኣለና? ግብሪ እንተዘይብሉኻ ሓሳብ ጥራይ ይጠቅም ድዩ? እዛ ብላዕሊ ላዕሊ ትኸይድ ዘላ ኣየርሲ ብሓሳብ እዮም ኣምፂኦማ፣ እንተዘይተግብርዋ ግን ምኸደት ድያ? ናፅነትና ካብ ግብሪ እንተዘየልቢስናዮ ብሓሳብ ጥራይ ኣይኮነን። ብሓሳብ ጥራይ ዝመፅእ ነገር የለን። ከም መመኽንያታ ንጥቀመሉ ግን ኩሉ ግዜ ርኢያነ ነዞም ውሕውሕ ዝብሉ ጥራይ ንርኢ ዘለና። ውሕውሕ ተሪፉ እዩ ሕጂ። ኣሕዋትና ኸ እዮም፣ ንሰብ ኣይንቦምን ኢና ክነግረኩም። እቶም ናትና ናትና እዮም። ሰብ ዘይጋገ የለን፣ ተጋጊኡ ጥራይ ኣብ ቦትኡ ክምለስ ኣሎ። ኩላ ሰብ ትጋገ። ዋላ ወታደራዊ መዳይ ጌጋ ኣሎ፣ ዋላ ፖለቲካዊ መዳይ ጌጋ ኣሎ፣ ዋላ ኣብ ሓዳር ናብራ ጌጋ ኣሎ። ጌጋኻ ኣሪምካ ግን ኣብ ጽኑዕ መስመርካ ምምላስ እሱ እዩ እቲ ቀዳማይ ንቕሓት ዝበሃል። ምዝላቕ እውን ከሎ እዩ ዋላ ወታደራዊ መዳይ። ዳግማይ ውዳበ ዝበሃል ግን ኣሎ። ቀሊል ይመስል ክትዛረቦ ግን ከቢድ እዩ። ወታደር ፋሕፋሕ ምስ በለ ንዑ ኣኪብካ ዳግማይ ተወዲብካ ንጸላእ ክተጥቅዕ ቀሊል ኣይኮነን፣ ከቢድ እዩ። ሳሕቲ እዩ ዝረአ ከማን ኣባና እንተዘይኮይና ሓንሳእ ወታደር ንሕራድ ምስ ጋዕሽረ እዩ ዝኸይድ። ኣባና ግን ኣሎ። እዚ ግን እቲ ሓያል ንቕሓትን ውዳበን ስለ ዝጸንሐ ዳግማይ ተወዲብካ ኢኻ ንጸላኢኻ መሊስካ ተጥቅዕ ማለት እዩ። ስለዚ እዞም ኩሎም ተጋግዮም ዘሎ ኣሕዋትና ብፍላይ ንኣሹ ጌጋ ዝበሃል የለን። ተወዲኡ እዩ። 80% ኣነ ዝበዝሕ ረኽቦም እዩ፣ ብፍላይ እቶም ንኣሽቱ። ያ ክሌና ኸ ደኺምና ከምዚ ገይረናና ከምዚ ገይሮምና ተዘይኮይኑ ብልቦም ዝገብርዎ ነገር የለን። ደሓር መሲልዎም ካሶም መሲልና እንዲና ተሰዲድና። መዓር ኣሎ ግንዖ ኣሎ ኢሎምና ዘይኮና ንሕድሪ ሰማእታት ጠሊምና መፂና ሕና ኸ መዓር ኣሎ መሲልና፣ ዶላር ኣሎ መሲልና። ኩላህና ግን ኣብ ለመና ኢና ተዋፊርና። ሓቀይ እንዴ? ኣለኹም ዲኹም ካልእ ቤት ጽሕፈት ትሰርሑ? ክንደይ ኣለኹም ኣብዚ? እስኪ ኢድኩም ኣውፁ። ንፈልጣ ኢና እታ ናብራ ማለት እየ። ስለዚ ጌጋ ዝተጋገየ ንዕኡ ከመይ ጌርና ክንእርሞ እዩ ጥራይ ዘለና። ንዕኡ ከመይ ጌርና ኣንቂሕና ኢና ኣብ ቦትኡ ክንመልሶ ዘለና። ምሩኽ እውን እኮ ማሪካያ ዳግማይ ዝተጋደሉ እኮ ኣለዎም ኣብ ውድብ ህዝባዊ ግንባር ኣምሓሩ። ኣይረኣና እንዲና። ነቲ ዝነበሮም ኣረኣእያ ቀይሮም ካልእ ኣረኣእያ ስለ ዝሃነጾም እቲ ውድብ ዳግማይ ተቓሊሶም ተጋደልቲ ኮይኖም ዝተሰውኡ ኣለዉ ኣምሓሩ ዋላ። እዚ እንታይ እዩ? ሓያል ንቕሓትን ውዳበን ውድብ ህዝባዊ ግንባር እዩ እዚ። ስለዚ ነዞም ኩሎም ዝተጋገዩ ኣሕዋትና ብፍላይ እቶም ንኣሹ ጥራይ ብመልሓሶም ዝዛረቡ ናይ ፖለቲካ ኣምር ዘይብሎም ማለት እዩ። ናይ ፖለቲካ ኣምር ዘይብሎም ንዕኦም ኩሉ ግዜ ንሕና ለይትን ቀትርን ክንጉስጉስ ኣለና። ለይትን ቀትርን ኣብ መስመሮም ክንመልሶም ከዓ ክንድቅስ የብልና፣ ክነቃሽሾም የብልና። ኣደን ኣቦን ኮፍ ኢሎም ላዮም ሕሉፍ ኤርትራውያን ክትኮኑ ወይ ክንከውን ኣይንድለ። ንስተጋግየ ክንመልስ ከዓ ዓቕልን ትዕግስትን ክህልወና ኣለዎ። እዚ ሶሻል ሜድያ ቀዳማይ ዕላምኡ ሓያል ሃገራዊ ንቕሓትን ውዳበን ዕጥዕጥቃታትካን ምሕያል እዩ። እንድሕር ክተንቅሕ ኮንካ ንመን ኢኻ? ንዝነቕሐ ኮንካ ተንቅሕ፣ ንዘይነቕሐ ኢኻ ተንቅሕ። ክትውድብ ተኾንካ ንመን ኢኻ ትውድብ? ንዘይተወደበ ኢኻ። ክትዕጥቕ ተኾንካ ንመን ኢኻ? ነቲ ዘይዓጠቐ ኢኻ ትዕጥቕ። መን እዮም? እቶም ዘይተረድኦም ዘለዉ ስጋብ ሕጂ። ከተረድኦም እንተኾንካ ኸ እንዳጸረፍካ ኣይኮንካን። እቶም ዓበይቲ ኢዶም ዝተመራስሑ ኣብ ዘይወፅዎ ታኼላ ኣቶም እዮም። ስጋዕ ኣብዚ እንድሕር ኣቲኻ መውፅኢ የለን። ተደልዮም ጎጃም ኺዱ፣ ተደልዮም ጎንደር ኺዱ፣ ተደልዮም ደብረ ዘይቲ ኺዱ፣ ተደልዮም ከዓ ሽኮርያ ኣብታ ሒዛቶም ዘላ ዓዲ ኸይዶም ከዓ ጋሕ በሉ፣ ኣይግድሰናን። እሶም ዓበይቲ እዮም፣ ሰብ ገበን እዮም። ገበኖም ከዓ ንዝምልከቶ ኣካል ጥራሕ እዩ ዝፈትሓሎም፣ ኣይግድሰናን እዩ። ግን ምስኦም ግን ኣይንጠፍእን ኢና። ስጋብ ሽኮርያ ዝጠፍኡ እቶም ንኣሽቱ ኣሕዋትና ኣወዳት ይኹኑ ኣዋልድ ክንመልሶም ክንፅዕር ኣለና። እናተፀረፍና ኢና ግን። እንታይ ደሞዝና? ሄኖክ ዓጋመ፣ ሄኖክ ወዲ ማለሊት፣ ሄኖክ ወዲ ደደቢት፣ እዚ ደሞዘይ እያ ኣነ። ከይተፀረፍኩ እንተውዒለ ዝሰርሕ ዘለኹ ኣይመስለኒ። ብልቢ እየ ድብለኩም ግን ኣነ። እዚ ሕጂ ኩሉ ሻዕ ክንፅረፍ ኣለና። ከይትፅረፍ ክትብል ኣይገዛ ኣይኮንካን ትሕባእ። ወይ ሓደ ነገር ከይወርደካ ፈሪሕካ ኣብ ከብዲ ዲኻ ምእታው ኣይኮነን። ፈሪሑ ኣብ ከብዲ ዲዳ ኣተወ ሰብ ኣይረኣናን። ከይመውት ኢሉ ዘይፈርሕ ግን የብልናን። ፈሪሑ ዝደሓነ ከለና የብልናን። ዓይንኻ ሰም እንተኢልካ ኣነ እየ በላ ንነብስኻ፣ እስኻ ምዃንካ ካብ መልሲ ክትበካ እያ። ፈራሕ ተኾንካ ምስ ፈራሓት ትጽጋዕ ኢኻ። ፈሪሕኻ ትውስኸላን ተጉድለላን የብልካን። እንተ ተቢዕኻ ስኳ ደኣ ክብሪ ኸማን ኣለካ። ምኽንያቱ ክብርታት ኣብኡ እዩ ዘሎ። ኣብ ትብዓት እምበር ኣብ ፍርሒ ኣይኮነን ክብሪ ዘሎ። ስለዚ ነፍሲ ወከፍ ኤርትራውያን እዚ ንዓና ተመሲሎም ኣብ ውሽጥና ኣትዮም ድዕገርግሩ፣ ኣብ ናጽነትና ድርብሹ ኣለዉ። ነቲ ናጽነት ናትና ኣሕዋት ተኾይኖም ብኣጋ ከነበስሮም ኣለና። ናጽነት ኤርትራ ንመን? ንኤሪትራውያን። መን እዩ ከጸንብሎ ዘለዎ? ኤሪትራውያን። መን እቲ ናጽነት ኣምጺዎ? ኤሪትራውያን። ኣሜሪካውያን ኣይኮኑ ናጽነት ኣምጺኦምና። ኣተዓቃቅብኡ ኸ ንመን እዩ? ንኤሪትራውያን። ኣብ ምምጻእን ኣብ ምዕቃብን ናጽነት ነፍሲ ወከፍ ኤርትራዊ ሓላፍነት ኣለዎ። ኣብኡ ክርብሹ ድመፁ ኣለዉ ተቃወምቲ ንብሎም። እሶም ጥራይ ግን ንዑ ጥራይ ንርአ። ነቲ ናጽነት ኤርትራ ከይዳ ዘይትውድሶን ከይዳ ዘይትጻወተሉን ከይዳ ቁም ነገሩን ገይጉኡን ዘይትፈልጠሉን ኣብ ገዛ ተሓቢኣ ትውዕል ክንደይ ግን ኣላ። ኣብ ሶሻል ሜድያ እንተሪኢኻዮም ግን በላሕቲ ናይ በላሕቲ ካድራት መስሉ። ገርመኒ ሓደ ሓደ ግዜ ኣሎ ኣብ ድሕሪ ገዝኦም ከሎ ሰራሕ ዶ የጣዕመኒ ዶ እንታይ ዶ ደይጣዕመኒ ናይ 20 ቅርሺ 30 ቅርሺ ትራንስፖርት ከይከፍሉ እኮ እዮም። ምእተዊ 20 30 ቅርሺ ከይከፍሉ እኮ እዮም። ንንግደት በዓል ኣደይ ካብ ጋሽ ባርካ ንኸበሳ ኸዳ። ካብ ከበሳ ኸዓ ንጋሽ ባርካ ወርዳ በዓል ዓባየይ። መን ኸፍለለን? መንግስቲ። ዓመታዊ ግን ተሪፈን ኣይፈልጣን። ንግደት እዩ። ኣብ ነፍሲ ወከፍ ዓዲ ዝግበር ንግደት ንምንታይ እዩ? መግለጺ ፍቕሪ እዩ። ተፈላለዩ ዝነበረ ሰብ መርኣይኻ እዩ። ኣብ ዓመት ሓንቲ ግዜ 24 ንግደት ኣላትና። ኣብ ዓመት ሓንቲ ግዜ ንቁዝመላ 20 ሰነ ኣላትና። 30 ዓመት መሪሕትን፣ 30 ዓመት ምረትን ቅንጅሕትን ዝኸፈልና ኣሎ ኸዳ። ነዚ ምረትን ቅንጅሕትን መስዋዕትን ዝኸፈሉ ኸዳ። ኮንቱ ክኸውን ትትርጉሙ? ብኸመይ ደኣ ክንዝክሮም? ኣብ ገዛና ኮይንና? ብኸመይ ደኣ ነኽብሮም? ኣብ ገዛና ኮይንና? ሓቢሮም ተሰዊኦም ሓቢርና ክነኽብሮ እዩ ዝግባአና። ሓቢሮም ሰንኪሎም ሓቢርና ክነኽብሮ እዩ ዝግባአና። ዘይሓበረ ሓፋሽ ዓጋቲ ኣለዎ፣ እንተሓቢሩ ግን ዓጋቲ የብሉን። ኣብዚ ንግደትና ንነፍሲ ወከፍ ኤርትራዊ እጃሙ ከበርከት ኣብኡ ምስ ከደ እውን ጥራይ ክስዕስዕ ዘይኮነ እንታይ ንግበር ክብል ኣለዎ። ድሕር ሞት ኣቦኻ ግዴኻ ድበሃል ኣሎ። ዕድሜና ኣኺሉ እዩ። እዛ ሃገር እዚኣ ንመን ትጽበላ? ንኣሜሪካውያን ንካናዳውያን ኣይኮነትን ትጽበደላ። ነዚ ደሎ ዕድመ እያ ትጽበደላ። ነዚ ደሎ ዕድመ ጓል ይኹን ወዲ ንዑ እያ ትጽበደላ። እዚ ሕጂ ንሕና ደለናዮ ዕድመ ገና ከይበጽሕዎ እዮም ሃገር መሪሖም እትዮም። ሕጂ ጎበጥ ደርመስ ኢሎም ትርእይዎም ዘለኹ ነዚ ዕድመ ዝበጺሖሞ ዘለዉ። ካብ ጎቦ ናብ ጎቦ ዝጎያ ዝነበረ ኣብራኽ ምጉያይ ስእነን ምርኩስ ሓገዝ ደገፍ ደልየን። ካብ ምድሪ ንሰማይ ድሪኣ ዝነበራ ዒንቲ ምርኣይ ስእነን ሓገዝ ዳቪስታ ደልየን። ኣይኮነን ድዩ? ዕድመ እንድሕር ኣኺሉ ኩሉ እዩ ድመጽእ። መን ይተካ እዩ ግን? ወለዶ ድመጽእ ዘሎ ይተካ እዩ። ንሕና ኸ ተካእቲ ኸ ደይንኾነሉ ምኽንያት ኣሎ ድዩ? እንተ ተወዲብና፣ እንተ ነቂሕና፣ ጎይቶት ናይ ዓድናን ተካእቲ ናይ ኣቦታትናን ከም ዝኾንና ወይ ናይ ኣዴታትናን ነፍሲ ወከፍ ኤርትራዊ ድዘንግዖ ይመስል። ስለዚ ትርጉም ናጽነትና ነፍሲ ወከፍ ኤርትራዊ ክንፈልጦ ኣለና። ትርጉሙ ኸዓ ክነልብሶ እንተኾይና ብተግባር ግን ከይድና ክንሳተፍ ኣለና ኣብቲ ንግደት። ኣብ ንግደት እዚ ተሓንኩለ ቀሚሽ ኣደይ ሓንኩልኒ ቆልዓ ኮይናትኒ እንሕር ሓላፊ ከሊእኒ እዚ ምስምስ እዩ። ኣብ ዓመት ሓንቲ ግዜ ድኸልእ ሓላፊ የለን። ምስምስ እዩ። ሕንቅል ሕንቅል ይተይ። ቀሚሽ ኣደይ ሓንኩልኒ ድበሃል የለን ኣብ 20 ሰነን ኣብ 24 ጉንበትን። ከመይ ደኣ ንግደት በዓል ኣደይ ክንደይ ዓመት ከሎ ድቆጽሮ ሕምባሻ ብወርሒ ከሎ ድሰርሓ? ኣይኮነን ድዩ? ብሰሙኑ ከሎ ሕምባሻ ኣዳልዋ በዓል ኣደይ። ንግደት መድሃኔ ዓለም እንዳ ቅዱስ ሚካኤል እንዳ ቅዱስ ገብርኤል ኢለን። ከመይ ደኣ እሰን ደይርስዖ? ከመይ ደኣ እሰን እሻባሸባ? ንኹሉ ውራየን ገዲፈን። ስለዚ ኩሉ ንጸጋም ገዲፍካ ነዛ መዓልቲ እዚኣ ኣብ ምስታፍ ግን ንነፍሲ ወከፍ ኤርትራዊ፣ ነዛ መዓልቲ እዚኣ ንምድማቕ ንነፍሲ ወከፍ ኤርትራዊ። ኣቦን ኣደን ዝኸፈለት ንስለ ናጽነት ኤርትራ እምበር ንወዳ ንጓላ ጥራይ ኣይኮነትን። ንስለ ህዝቢ ኤርትራ፣ ንራህዋን እፎይታን ህዝቢ ኤርትራ እያ። ራህዋ እፎይታን ህዝቢ ኤርትራ ኸዓ ንሕና ኤርትራውያን ህዝቢ እንዲና እወ። ንሕና ኸዓ ነዚ ናጽነት ናቶም ካ እፎይ ኢልና ክነተንፍሰሉ ግባአና። ኣብኡ ኸይድና እውን እጃምና ክነበርክት ግባአና። እንታይ ክንገብር? እንታይ ኣለና ንደልዮ? መንእሰያት ኢና፣ ኣብ ዲያስፖራ ኣለና፣ ከምዚ ጉድለት ኣለና፣ ከምዚ ኸዓ እንታይ ክንገብር ኢልካ ኢሂን ምሂን ክንበሃል ካ ግቡእና እዩ። ኣብኡ ሰቲኻ ምብኣስ፣ ኣብኡ ሰቲኻ ምውጣጥካ ሓደ ሓደ ይረአ እዩ። ወጊድ ኣብ ገዛኻ ከላ ንሓንጎልካ ንፍሽኽታን ንሓጎስን ዓምሮ። ክትሰክር ኣይኮንካን ትኸይድ ኣብ ፌስታ፣ ክትስሕቕ ክትጻወት ኢኻ ትኸይድ። ካብ ዓቕምኻ ንላዕሊ መስተ እውን ወጊድ ክትብልዎ ኣለኩም፣ ክንብሎ ኣለና። ክትሰክር ተደሊኻ ገዛኻ ተዓጾ ወይ እንዳ ባራት ኪድ። ዓቕምኻ ሰቲኻ ረበሻ ዘይብሉ ብግቡእ ነቲ ውራይካ ኩላኻ ክትሕልዎ ኣለካ፣ ነፍሲ ወከፍ። ነቲ ትሕቲ ዕድመ ኢኻ ስኻ ትሕልዎ። ልዕሊ ዕድመ በጺሕካ እንድሕር ሰኺርካ፣ እንድሕር ትርብሽ፣ እንድሕር ገለ ኮንካ ከኣ እንታይ እዩ? ነቲ ውራይ ከኣ እንታይ ትገብሮ ኣለኻ? ካብቶም ዳውን ዳውን ዝብሉ ትኸፍኦ ኣለኻ። ስለ ዝርኤና እየ ዝዛረበኩም ዘለኹ። ስለ ዝርኢ ኣነ። እቲ ውራይ ናይ ነፍሲ ወከፍ ኤርትራዊ ኩሉ ክሕልዎ ኣለዎ፣ ኩሉ ክከናኸኖ ኣለዎ። ስለዚ እዚ ትርጉም ናጽነትና ስቕ ኢልካ ናጽነት ናጽነት ኣይኮነን፣ ወይ 20 ሰነ 20 ሰነ ኣይኮነን። ግብራዊ ክንገብሮ ግብርታት ናትና እጃምና ክነበርክት ኣለና። ንምንታይ እዩ መንግስቲ ኣብ ነፍሲ ወከፍ ማሕበረ ኮማት ከይዱ ከምኡ ደዳሉ? እንታይ ማለት እዩ ትርጉሙ? ንምንታይ ካብ ደገ ይኹን ካብ ውሽጢ ደረፍቲ ዘዝውር ዘሎ እቲ መንግስቲ? ትርጉም ኣበዓዕላ ብተግባር እቲ ህዝቢ ንውሉድ ወለዶ ከይርስዖ፣ ናብ ውሉድ ወለዶ ከዓ ክሰጋገር እዩ። ካብኡ ኣታዊ ወይ ገለ ገለ ከይመስለኩም። ዋላ ብዙሕ ኣታዊ እንተሎ ኸ ንመን እዩ? ነቲ ምረትን ቅንጅሕትን ዝኸፍል ዘሎ ውድብ ህዝባዊ ግንባር። ስለዚ ኩሉ ግዜ ኣብቲ ውዳቤታትና፣ ኣብቲ ከባቢታትና ኩሉ ግዜ ሓደ ኣካል ክንከውን ኣለና። ዋላ ወርሓዊ እኮ እንተ ዘይተሳተፍና፣ ኣብ ዓመት ክልተ ግዜ ሰለስተ ግዜ ግን ህሉው ኩነታትና ክንፈልጥ ኣለና። ኣብ ገለገለ መንእሰያት ኮረፍ ኮረፍ ትርኢ ኢኻ፣ ንኹሪ ኢና ምስቶም ኣብኡ ዘለዉ መራሕትና፣ ንኹሪ ኢና፣ ከላ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ። እዚ ስደት ቀስ ኣቢሉ ዝቐትል መድሃኒት ርዳእኒ እዩ፣ ኩላህና ከምኡ ኢና። ግን ከምኡ ክንከውን ግባእና? ኖ። ከምዚ ኣቦኻ እናገንሐ ዘዕበየካ፣ ከምኡ እናተገናንሐና ጥራይ ኢና ነቲ ጉዳይና ክንከታተሎን ክንስዕቦን ዘለና። ስለዚ መበል 27 ዓመት ናጽነት ብርሃን ዓይንና እያ ንዓና። 27 ዓመት ብርሃን ዓይን ናጽነት ርኢና። 27 ዓመት ግን ትም ኢልና ኣይኮናን ካ ጸኒሕና። መሊስና ካልእ ልዕሊ 20,000 ኾንካ ሰማእታት ከፊልና ኣላ። ደቂስና ኣይኮናን ነዚኣ ኸኣ ናይ ሰሓቕና ኣላ። ንኸይንስሕቐላ ጸላእትና ኩሉ ግዜ ኣብ ጎንና ስለ ዘለዉ። ነዚኦም ከ ብምንታይ ኢና ክንስዕሮም? በጽዋር ኣይኮናን፣ ብሓድነት እዩ። ኩሉ ግዜ ሓደ ኣካል ሓደ ልቢ ምውናን ዓርሞሸሽ ኢኻ ትኸውን። ሓያል እንተኾንካ ንሓይልታትካ ትስዕር። ስለዚ ግብራውያን ክንከውን ዝጎደለና ነገር ኣሎ። ካብ ትዕዝብተይ ዝሓለፈ ዓመታት እዩ። ክንድዚ ሽሕ ተቐማጦ ኣለና፣ ክንደይ ደኣ ደይመጹ እንተኢልካ ግን የለን። ኣበይ ኣለዉ ደኣ? ሆ ክብሉ ኣይመጹን። እቶም ሆ ዝብሉ ውሑዳት እዮም። እቶም ካልእ ከ ኣበይ ኣለዉ? ናጽነት ከመይ ሓሊፉ? ፌስታ ከመይ ነይሩ ይብሉኻ ሽዑ ተገምጢሎም፣ ቴሌፎን ደዊሎም። ንዓኡ ከይምልከቶ እንድዩ፣ ንዓ ከይምልከታ እንድዩ። ኣደ ደቃ ሒዛ ክትከይድ ኣለዋ፣ ኣቦ ደቁ ሒዙ ክኸይድ ኣለዎ። ሲንግል ተኾይንካ ክኸይድ ኣለዎ። ንግደት እዩ እዚ። ንሽዓ ተዋህለን ዋላ ሰሙን ከይበላዕኩም ትም በሉ። ዋላ ሰሙን ከይሓሸሽኩም ትም በሉ። ኣብኣ ተጥፍአን ገንዘብ ንዐን ጥራይ ሓሲባ ሰብ ኣብ ገዛኣ ትውዕል ኣላ። የብልካ እንተለቂሕካ ካብ ኣዕሩኽትኻ ኣብ ዝመጽእ ዘሎ ወርሒ ትኸፍል። ግን መደብ ከዓ ሓዞ ንዑ። ስለዚ ኣብ ከምዚ ኩሉ ግዜ ሓፋሽ ከንቅሕ፣ ሓፋሽ ክውድብ ዝኽእል ሰብ፣ ስፔሻል ሜንቲ ኣብ ላይፍ ይኹን ኣብ ጽሕፈት ቅድም ክንነቅሕን ክንውደብን ኣለና። ብድሕሪ ገዛ ኾንካ ጥራይ ስቕ ኢልና ምዝራብ ትርጉም ዘለዎ ነገር ኣይኮነን። ብድሕሪ ገዛ ኾንካ ጥራይ ምጽሓፍ ትርጉም ዘለዎ ኣይኮነን። ሓር ኣብ 24 ጉንበት ኢና ዘለና። እዚ ኩሉ ዌብሳይት ናትና ካልእ ክመልእ ኣይንደሊ ኢልና። መስሓቕ ኣይንደሊ፣ መሳዕስዒ ኣይንደሊ፣ መሳዕስዒ ዘይኮነ ካልእ ኣለና። ሕጂ ርዝነቱ፣ ጥልቀቱ፣ ዕምቆቱ ከቢድ ዝኾነ 20 ሰነ ኣለና። ኣብኡ ክንሸባሸብ ኣለና። ናብኡ ገጽና ንኺድ። ዋላ እቲ ኮሜንትታትና ኣብኡ ገጽና ጥራሕ ነድህቦ። ሕጂ ሳውራይ ስጋዕ ትሓልፍ ንተዓጠቕ። ኣብ ገገዛና ኮይንና ዕጥቂ፣ ዋላ ኣብ ሶሻል ሚድያ ዕጥቅና እዩ። ዕጥቅታትና ክተርር ተኾይኑ ኩሉ ግዜ ሓድነትና ንምንታይ ንጥቀመሉ ሶሻል ሚድያ? ዘሎ ህሉው ኩነታት ክንፈልጥ፣ እንታይ ክንገብር ኣለና ንፈልጥ። እዚ እኮ ጸጋ ተዋሂብና እዩ። እዚኦም ቴክኖሎጂ ንኻልእ ንዖም ተጠቐሙሉ፣ ንሕና ኸኣ ንጥቀም ምስኦም ንጎይ ኣለና። ንሳቶም ዝበፅሕዎ ክንበፅሕ ኣለና። ንወደብ፣ ንንቃሕ፣ ንዕጠቕ። ብምንታይ? ብኩሉ ብንቕሓት። ስለዚ ኣብ ከምዚ እዛ ትመፅእ ዘላ 27 ዓመት ናፅነትና ወይ እዛ ሕጂ ሒዝናያ ዘለና ወርሒ ንመላእ ህዝቢ ኤርትራ ደጊመ ደጋጊመ መጀመርያ ዮሃና፣ ዮሃና፣ ዮሃና። ንኩሎም ሓይልታት ምክልኻል ኤርትራና ከዓ ከይትድፈር ስጋዕ ሕጂ ኣብ ድፋዕ ዘለዉ ንዖም ከዓ ዮሃና፣ ዮሃና፣ እንቋዕ ናብዚኣ ብርሃን እዚኣ ኣብቅዓኩም እብል። ነቲ ምስ ሓረስታይ ሓረስታይ፣ ምስ ተጋዳላይ ተጋዳላይ፣ ምስ መራሕቲ መራሒ ዝብል ኣብ ጀርዲንን ኣብ ዲጋን ዝውዕል ዘሎ፣ ኣነ እኳ ፕሬዚደንት ከይብል ታሽሙ ኣይተጠቐመላ እንታ ስልጣኑ ሓረስታይ ክብሎ እየ ዝሕሸኒ። ምኽንያቱ ካብ በዓል ኣቦይ እኳ ሕሽኻው የዕሪፎም ውዕሉ። ነዚ ክቡር ፕሬዚደንትና ከዓ ወይ ናይዚ ኣገልጋሊ ህዝቢ ናይዛ ምስ ዝነፈሰ ንፋስ ዘይነፍስ ነቢ መራሒና፣ ምስቶም ናይ ረብሓን ናይ ሎቕመፅመፅን ዘይታለል፣ ሓንቲ ግዜ ተወሊዱ ካብ ዕላምኡ ሓንቲ ስድሪ ፈለኽ ኢሉ ዘይፈልጥ ወናም ሃገራዊ፣ ተባዕ ሃገራዊ፣ ጅግና ሃገራዊ፣ በሊሕ መራሒ ሃገር፣ ሃገረ ኤርትራ ክቡር ፕሬዚደንት ኢሳያስ ኣፈወርቂ ኸዓ ካብቲ ደለኻዮ ዕድመ ክንዱ ኣምላኽ ይወስካ ንበሎ። ክንዱ ይወስኽ ይከኣሎ እዩ ኣምላኽ፣ ክንዱ ይወስኮ። ንሕና ክንህሉ፣ ሓድነትና ከተርር፣ ናጽነትና ክዕቀብ ከምዚ ዓይነት መራሒ ስለ ዘድልየና። እዛ ዓለም ንሪኣ ዘለና ኩላ ኣብ ጠልቀፍቀፍ ደይትዋፈር የላን፣ ኢዳ ኣብ ገለ ሸምጠጠጥ ደይትብለላን፣ ፖላሶ ዘይትምነ የላን፣ ጽቡቕ መግቢ ቁልዋ ጥብሲ ደይትደሊ የላን። ኣይ ከም መራሒ ፕሬዚደንት ኢሳያስ ኣፈወርቂ ግን ኣይንታይን እዩ ዝንዑ። ስለዚ ኩላህና ኣብዚ ወርሒ እዚ ዋላ እታ ፕሮፋይልና ብምሉኣ ናቱ ተገበርናያ ኸዓ ንዓና ሓበን፣ ሓበን፣ ኩርዓት፣ መን ከምዚ መንግስቲ እዚ፣ መን ከምዚ መራሒ እዚ ኸዓ ንብል ንሕና እሞ ንዕኡ ኸዓ ዮሃና፣ ዮሃና፣ እንቋዕ ካብቲ ምረትን ጸልማትን ቅንጅሕትን ኣብዚ ዘለኻዮ ብርሃን እዛ ዓለም ኣብ እግርኻ ትሰግደሉ ሰዓትን ዕለትን እንቋዕ ኣብቅዓካ ንብሎ። ብሓፈሻ ኸዓ ንብምልኦም ኣብዚ ዲያስፖራ ዘለና ኸዓ ኩላህና ህዝቢ ኤርትራ እንቋዕ ኣብቅዓና። ዓመት ሰላም ራህዋ ግበረልና። ዳግማይ ከይትድፈር ሃገር ኤርትራ ግን ሓያል ሃገራዊ ንቕሓትን ውዳቤታትን የድልየና። ኣብ ዲያስፖራ ኣለና፣ ከምቶም ኣብቲ ግንባር ዘለና ኣይኮናን፣ ግን ክንገብር ተደሊና ግን ክንገብር ንኽእል ኢና፣ ክንከውን ተደሊና ግን ክንከውን ንኽእል ኢና። ድዕየ ኣለና፣ ብዙሕ፣ ብዙሕ ኣለና ድዕየ። ክንዲ ሰለፍ ብዕራይ ትኸውን ሃገር ኤርትራ እንታይ ትደሊ? ብዙሕ ነገር ትደሊ ካባና፣ ሞያ ካባና ትደሊ፣ ገንዘብ ትደሊ ካባና፣ ብዙሕ ትደሊ ካባና፣ ዓቕሚ ጉልበት ሰብ ትደሊ ካባና። ስለዚ እዚ ኩሉ እዚ ነዚ ሃገር እዚ ኣለኹልክ ክንብል ኣለና ሕና ኣብ ዲያስፖራ። ዋላ ከምዚ ናይ እስራኤል ኣብ ዓመት ወይ ወርሓዊ ደመዞም ናይ ሓንቲ ወርሒ፣ ካብ ዓመት ሓንቲ ወርሒ ኣላቶም፣ ወይ ብኣካል ከይዶም እዮም ዘገልግሉ እስራኤላውያን ኣብቲ ታሪክ ናቶም ተሪእኹሞ። ንሕና ኸዓ ወይ ብኣካል ከይድና ሓንቲ ወርሒ ነገልግል፣ ወይ ከዓ ወርሓዊ ደመዝና ኸዓ ንሃገር ኤርትራ ነገልግል። ምኽንያቱ እዚ ክንገብሮ እንታይ እዩ? ምርጫና ዘይኮነ ዕጫና እዩ። ዕጫና ክኸውን እንታይ ኮይኑ፣ እዛ ሃገር እዚኣ ክትምዕብል ጥራሕ እዩ ዘለዋ። እንተዘይማዕቢላ ኩሉ ግዜ እንታይ ኣደዳ ጸላእትና ንኸውን ኣለና ማለት እዩ። እዛ ሃገር እዚኣ ቀጠልያ ክትቀይር ኣለዋ። ንዓይ ንዓኹም ዘይኮነ እቶም ድሕሬና ዝውለዱ ማለት እዩ። ምኽንያቱ ኩሉ እዚ ወርቂ ዝሕፈስ ዘሎ ምናልባት ወርቂ መስሎ ከምሱ ዕጽምቲ ሰማእታት እየ ድብል ኣነ፣ ብኸምኡ እየ ድምስሎ። ዋላ ፔትሮል ተወፀ ብሕጂ ደም ሰማእታት ብኸምኡ እየ ድምስሎ ኣነ፣ ንዓይ ክጥዕመኒ ከምኡ እየ ድብል ኣነ። እዩ ኸ ኣየናይ ጎልጎል ዘይተሰወአ ተጋዳላይ ህዝባዊ ግንባር፣ ኣየናይ ጎቦ ኣብዚ ፈሓርካ ኸ ወርቂ ኣሎ። እዞም ሰማእታትና እዮም ወርቂ ኮይኖም። ስለዚ ነዚ ኩሉ እዚ ኣብ ግብሪ ክነውዕሎ ሓያል ተበግሶ የድልየና፣ ሓያል ሓድነት የድልየና፣ ሓወይ ሓብተይ የድልየና። ካብ ኩሉ ሓወይ ሓብተይ ክንበሃል ኣለና። ሓወይ ሓብተይ፣ ብፍላይ ብሃገር ኩሉ ግዜ ሃገራውያን ክንከውን ኣለና፣ ጽፉፋት ክንከውን ኣለና። ኣብዚ ሶሻል ሜድያ ኣብዚ ኮሜንት ጸርፊ ይበዝሕ፣ ምድፍፋር ይበዝሕ። ኣብ ኣሜሪካ ዘሎ፣ ኣብ ካናዳ፣ ኣውስትራልያ ዘሎ ፈኻኽር እንታይ ኣምጻና? ኣሕዋት ኢና፣ እንታይ ገዲስና? ኩላህና ኣይኮናን ኣብኡ ኣለውና ዝኣተዉ። ገለ ሰብ ረብሓ ኣለዉ፣ ገለ ሃገር ዘየድልዮም በጀካ ከብዶም ኣብ ከብዶም ተዓስቡ ኣለዉ። ገለ ኸዓ እዛ ድራኹማ ኣብ ዕዳጋ ሓሙስ ተወሊደ፣ ኣብ ባሻውል ተወሊደ ዝብሉኻ ኣለዉ፣ ደቂ ማሕበር ለማነ ደቂ 40 ኸዓ ኣለውና። እዚ ኩሉ እዚ ኣብ ግምት ክንእትዎ ኣለና። ንሕና ዘድልየና ኣብ ደብረ ዘይቲ ዝተወልደ ኤርትራዊ እምበር ኣብ ዕዳጋ ሓሙስ ዝተወልደ ትግራዋይ ኣይኮነን። ስለዚ ኩሉ ኣብ ውሽጥና ኣቲኻ ሕንፍሽፍሽ ምባል ደቂ እዛ ማሕበር ለማኖ ትግራይ ስለ ዘለውና ኩሉ ኤርትራዊ ኢልና ኣይንእመነሉ። ጥራይ እቶም ኤርትራውያን ግን ኣሕሊፍና ከይንወሃሃብ። ሓይልና ኣብኡ እንድሕር ኮይኑ ካብኡ ንላዕሊ ጥዑም የለን ኣብ ዓለም። ኣብ ሞት ብሓንሳብ ክንከውን ኣለና፣ ኣብ ሓጎስ ብሓንሳብ ክንከውን ኣለና፣ ኣብ ሓዘን ብሓንሳብ ክንከውን ኣለና። ወዲ ላም ወዲ ጤል ዝበሃል የለን ኤርትራዊ። ስድራና ከምኡ እዮም ዕብዮምና። ስድራና ዘውረሱና ከዓ ናብ ደቅና ክነውርሶ ኣለና። ከምኡ እንተ ዘይትገብሩ እዞም ሰማዕታትና ከዓ ናጽነት ኣይመምፁን። ንዝነበረ ፍልልያት እንዳጽበቡ፣ ሃይማኖት ከም ታራ ነገር፣ ዓሌትን ኣውራጃን ከም ታራ ነገር እንዳተጠቐሙ እዮም ኣብዚ በፂሖም። ታራ ነገር ካይ ዓጽመይን ዓጽምኹምን ሓደ እዩ፣ ደመይን ደምኩምን ሓደ እዩ። እንታይ ኣለና ፍልልይ? ኣነ ኤርትራዊ፣ ንስኹም ኤርትራውያን። ስለዚ ኩሉ ግዜ እንታይ ይብሉ፣ ሓደ ግዜ ኣንጭዋ ደገስ ነንጭዋ ገዛ ተውፅእ ኣለዉ። እቶም ዓጋመ ንዓና ዓጋመ ይብሉና ተገምጢሎም። እቶም ዓጋመስ ንዓና ዓጋመ ይብሉና። ከምኡ ኢሎምና ኢልኩም ትሓርቁ ኣለኹም። ቁልቁል ኣፍና ተደፊእና ኢልኩም ዝስማዓኩም ኣሎ ሰባት። እንታይ ኮንኩም እዮም ዝስማዓኩም? እንታይ ኮይኑ ዝስማዓኩም? ዓጋመ ኢሉኒ ሰብ ኢልኩም መን እዩ ከምኡ ዝብለካ? ጨፍልቆ ዕፅምቱ ኣብ ተኸንዲ ሕንቅል ሕንቅሊትካ ይበፅሕኒ ትኸውን ዝብል ሰብ። ስለዚ ብፍላይ ግን ብውልቃዊ ፅልኢ ፖስት ትገብር፣ ከምዚ ሓደ ኣብ እስራኤል ኣሎ ሓደ ዒሉ ኣድጊ ዝኾነ ሰብ፣ ጥንቃቐ ንዝምልከቶ ኣካል እውን ምሕባር ኣገዳስነት ኣለዎ። ጥንቀቕ ከም ዘለዎ ኣልዕል ኣቢልካ ሰባት ምውንጃል፣ ኣልዕል ኣቢልካ ሰባት ኣብ ዘይድሊ ነገራት ፀርፍታት ምግባር እሱ ሃገራውነት ዘይኮነ ወይ እንዳቦኻ ሰላሕ ኢልካ ትኸይድ፣ ኣቦኻ ሓረስታይ ርባዕ ኮይኑ ኣትዩ ሒዝካዮ ክትከይድ ኣለካ፣ ወይ ከዓ ስነ ስርዓት ጠባይ ትገብር፣ ተዘይኮነ ከዓ እንታይ ከም ዝመፀካ ትፈልጥ ማለት እዩ። ሕራይ ካልእ ኩላህና እቲ ሶሻል ሜድያ ክንጥቀመሉ ኣለና። ለንቀነ ብፍላይ ካልእ ዕላል ክንገብር የብልና። እንታይ ንግበር? ኩላህና እስኪ ሓደ ዓይነት ክዳን ዋላ ተኸዲንና ንኸይድ እስኪ። ኩላህና ባንዴራ ለቢስና ክንከይድ ኣለና። ኩላህና ባንዴራ ዘይብሉ ሰብ ክኸይድ የብሉን ኣብዚ ናፅነት። ኩሉ ባንዴራ ክደን ኣሎ። ባንዴራ እንዳንበልበልካ ክትከይድ ኣለካ። ብሕጂ ከም ዕጥቂ ከምዚ በዓል ኣደይ ተቆኒነን ገለመለ ንኣውደ ዓመት ዝፅበዮ ኩሉ ኤርትራዊ ባንዴራ ክሕዝ ኣሎ። ኩሉ መልእኽቲ ኣለዎ፣ ግርማ ኣለዎ፣ ሓጎስ ከዓ የሕድር እዩ። ስለዚ ዕጥቅና እንታይ ክኾን ኣሎ? ባንዴራ። ባንዴራና ሒዝና ኣብ ናይ ሓባር እንጉዶት የራኽበና። ሎሚ ብዛዕባ ናጽነት ክንዛረብ ኢና፣ ጽባሕ እውን ብዛዕባ ናጽነት ክንዛረብ ኢና፣ ድሕሪ ጽባሕ እውን ብዛዕባ ናጽነት። እዚ ሰሙን እዚ ኣነ ቀጻሊ ኣለኹ። ቀጻሊ ኣለና፣ የለን ምፍልላይ። ምናልባት ሃጓፋት እውን ክህሉ ክእል እዩ፣ ነይሩ እውን ክኸውን ክእል እዩ። ሃጓፋትና እንዳዓረና ግን ሓድነትና ነትርር። ብውልቂ ዝጸልኣካ ናይ ውልቂ መረዳእታ ክትጽሕፍሎ ይትኽእሉ ኢኹም። ሄኖክ ከምዚ ጉድለት ኣለካ፣ ሄኖክ ከምዝን ከምዝን ኣሎ፣ ሄኖክ ከምዚ ትገብር ኢኻ፣ ከምዚ ስማዕ ኣሎ እሞ ከምዚ እንተዝገብር ወይ ከምዚ ኣለካ። ብውልቃዊ ዋላ መሰጅ ናተይ ክፉት እዩ። ምድዋል ጥራይ ንኩሉ ሰብ ክቕበል ዘይክእል፣ ብምድዋል ኣይትደውሉለይ። ግን ዝኾነ ኤርትራዊ ሓሳቡ ክገልጸለይ ብመሰጅ ኣነ ደስ ይብለኒ። ሎሚ ተዘየንበብክዎ ጽባሕ፣ ጽባሕ ተዘየንበብክዎ ድሕሪ ጽባሕ። ጉድለት ከም ዘለኒ ኸኣ ዳዓዲዐ እፈልጥ እየ። ጉድለትና እናተኣራረምና ግን ክንከይድ ዘይኸደሉ መገዲ ወይ ከዓ ኣብቲ ናታትኩም ሓሳብ ዘይንርዕመሉ መገዲ የለን። ስለዚ ውዳቤታትና እንታይ ክኸውን ኣሎ? ብሓያል ንቕሓት ነቐፌታ፣ ነፍሰ ነቐፌታ እንዳገበርና ዕጥቅና ነደልደል። እዚ መደብና መደብ ደቂ ሓደ ልቢ ሃጓፋት ከም ዘለዎ ፈልጥ እየ። ሓንሳእ ብስራሕ፣ ሓንሳእ ብኻልእ ኩሉ ሃጓፋት ክንእቱ ንኽእል ኢና። ግን ነቲ ሃጓፍ ብኸመይ ጌርና ኢና ንትክኦ? ሕጂ ኸኣ እታ ተጀሚራ ዘላ ናይ ሰማእታት ኣብ ግብሪ ክትውዕል ከኣ ኣብ ሓፂር ግዜ እጃምና ክነበርክት፣ ግቡእና ክነበርክት፣ ደደለና ኸኣ ፈይፈይ ነብል እሞ እቲ ዕማም ዝኣመምናዮ ዕማመ እንታይ ኮይኑ ኣበይ በፂሑ ኸኣ ክንሪኦ እሞ፣ ስለዚ ኣብቲ ዝግበር ዘሎ ቅልጥፍ ቅልጥፍ ተበልና ንኩላህና ማዕረ ኸውን። ግን ክትሰዱ ከለኹም ዝኾነ ሰብ ንዓይ ከይሰደደ ከይነገረ ከይሰድድ፣ ምናልባት ቁሩብ ኣብ ገለገለ ኮምፕሊካት ኮይንና ኣሎ፣ ንዓይ ክትነግሩኒ ኣለኩም ብኸመይ ከመይ ኣገባብ ማለት እዩ። ዝኾነ ሰብ ከይሰድድ ኣልዕል ኣቢሉ በቲ ናይ ቅድም ኣድራሻ ንዓይ ክነግረና ኣለዎ። እቶም ሰዲድኩም ዘለኹም ድሓን ምትዕርራይ ንገብረሉ ኣለና። እቶም ዘይሰደድኩም ግን ንዓይ ከይሓተትኩም ኣይትስደዱ። ስለዚ እዚኣ ትመስል ናይ ሎሚ ምሸት መደብና፣ መደብ ደቂ ሓደ ልቢ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ የፈትወኩም። ገለገሊኹም ከኣ ንፉዓት ኢኹም እሞ ነቲ መንፈዓትኩም ድርዕ ወስኹሉ። ስለዚ ሓያላት ውዳቤታት ዘለወን ሃማዲአን እሞ ከም ሃማዲአ ክንከውን ከኣ እቶም ደቂ ተባዕትዮ ንቕፍ ኣብለኩም። ምኽንያቱ ዝሕልሕል ንብል ኢና እሞ ዋላ ኣብቲ ውዳቤታት ኣብቲ ፌስታ ዝኸውንሲ ኣብ ምብላዕ ጥራይ ከይንኸይድ፣ ኣብ ምስራሕ ከኣ ብድሮ፣ ኣብቲ ከባቢ ዘለና ኩሉ ግዜ ብድሮ፣ ኣብቲ ከባቢ ዘለና ኩሉ ግዜ ብድሮ ተኣኪብና እንታይ ኣሎ ዝስራሕ፣ እንታይ ኣሎ ዝዕየ፣ እንታይ ኣሎ ዝፅብቕ ክንብላ ናብቲ ውራይና። ኣብ ውራይና ኸኣ ኩላህና ተዓጠቕቲ ክንከውን ኣለና። ኩላህና በላዕቲ ሰተይቲ እንተይኮናስ ተዓጠቕቲ። ገለ ነገር ከይርከብ፣ ገለ ነገር ሃጓፍ ከይረአ፣ ኩላህና ኢደይ ኢድካ ክንብል ኣለና። ብጀካ እቲ ትሕቲ ዕድመ ወይ ልዕሊ ዕድመ ዝኾነ ኮፍ ኢሉ ክበልዕ ክሰቲ፣ ካልእ ኩሉ ዓቕሚ ኣዳም ዝበፅሐት ዓጣቓይ ክኸውን ኣሎ። ባዕሉ ሓላይ ናይቲ ውራይ ክኸውን ኣሎ። ነፍሲ ወከፍ ደይ ትፈልጡ ዘለኹሞም ከዓ ዕርክኩም ከዓ ሓዝዎም፣ ተማልእዎም፣ ኣፍልጥዎም ከዓ። እዚ ናፅነት እዚ ንኩላህና ማዕረ እዩ ዝምልከት። ንጸሊም የለ ንቀይሕ ተቃዋሚ ደጋፊ ዝበሃል። ናጽነት ኤርትራ ንኤርትራውያን እዩ። ኣብ ምጽንባሉ ንኤርትራውያን ይምልከት፣ ኣብ ምዕቃቡ ንኤርትራውያን ይምልከት፣ ኣብ ምኽባሩ ንኤርትራውያን ይምልከት። ካልእ ዘይምልከቶ ናይጀርያውያን ወይ ኣሜሪካዊ ጥራሕ ዘይምልከቶ። በዚ ደይናትና ብሓሶት ወረቐት ዝሓዙ ኣብቲ ገዛና ከይመፁ ግን ረቂቕ መጽናዕትኻ ክትገብሩ ኣለኩም። እዚኣ ክደግመልኩም። ዘይናትና ብስምና ወረቐት ዝሓዘ ኣብቲ ክቡር በዓልና ወዲ ማሕበር ልማኖ ትግራይ ክሪኦ እውን ኣይንደልን። ኣጽሪዎም፣ ጓሓፍዎም። ዋላ ኤርትራዊ እየ ኢሉ እንድሕር ከምዚ ዓይነት ወረቐት ሒዙ ኣሎ፣ ትፈልጥዎም እንተኾንኩም ኣቐዲምኩም ሓበሬታ ሓብሩ። ዋላ ካብቲ ካንሸሎ ሓኒቕኩም ኣውፅዎም። ናጽነት ንዓና እምበር ንዕኦም ኣይኮነን። ኣይንታዮምን እዩ፣ ኣይንታይና ዘይኮን ንዓና ግን ጉዳይና። ስለዚ ዋላ እቶም ብወረቐትና ወሲዶም ንዓና ተመሲሎም ዝኣትዉ ብኳሌታ ሓኒቕካ ናይ ምውፃእ ጽፉፍ ዝኾነ ሓበሬታ ግን፣ ጽፉፍ ዝኾነ ሓበሬታ ነፍሲ ወከፍ ኤርትራዊ ሓላፍነት ኣለና። ነፍሲ ወከፍ ኤርትራዊ ኣብዚ ከዓ ሓያል ጉዳይ፣ ሓያል ምጽፋፍ ክህልወና እዩ። ሓበሬታታት ምስቶም ኣካየድቲ ሽማግለ በዓላት ተባሂሎም ተመዚዞም ዘለዉ እዝን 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 እዝን፣ ኣነ ፈልጦ እየ ከይመጽእ፣ እዚኣን እዚኣን ፈልጣ እየ ከይትኣቱ። ቶባእ ኣብዚ ጽፉፍ ዝኾነ ውዳቤ ክህልወና ኣለዎ። ብጽፈት ከዓ ክነብዕሎ፣ ብጽፈት ክሓልፈልና ተስፋ ገብር። ስለዚ ደጊመ ደጋጊመ ዮሃና ዮሃና ንመላእ ህዝቢ ኤርትራ መበል 27 ዓመት ናጽነት፣ ብርሃን ናጽነትና እናበልኩ፣ መቸም እንታይ ደርፊ ከም ዘስምዓኩም ኣይትፈልጡን ኢኹም። ቅድም ኣብታ ደርፊ ምእታወይ ግን እዛ ትፈልጥዋ፣ መቸም ትፈልጥዋ እንዲኹም። ክብርን ሞጎስን ንስለና ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ የቐኒለይ። ስለዚ ሕጂ እንታይ እየ ከስምዓኩም? እንታይ እየ ከስምዓኩም? ኣይፈለጥኩማን ዘለኹም ግን ከስምዓኩም እየ። ከስምዓኩም እየ። ኤኮ ዝፈለጣ መቸም ክህቦ እየ። መቸም እንታ ዝሓሰብኳ ከይገበርኩ ይድቅስን እየን። ፍተው ጽሉ። ተመራመር። ንዓኻ እያ ዝሓትት፣ ንዓኻ እያ ዝሓትት፣ ንዓኻ እያ ዝሓትት፣ ንዓኻ እያ ኤርትራ፣ ንዓኻ እያ ዝሓትት፣ ንዓኻ እያ ዝሓትት። ንስኻ ኢኻ ግርማስ ባሎ ናይ ኤርትራ ተስፋ፣ ፈጻሚ ተኣምር፣ ኣያል ኮኮብ ተማሂርካ ትኸውን፣ ኣይሰዓረና ናይ ምዕባለ ጉዕዞ፣ ምስ ግዜ ተቓዳደም፣ ልዕሊ ፍልጠትካ ነገራት መንእሰይ ናይ ሎሚ ዓዲ፣ ተመራመር፣ ንዓኻ እያ ዝሓትት፣ ንዓኻ፣ ንዓኻ እያ ኤርትራ፣ ንዓኻ። ፍልጠት እዩ ጸጋ፣ ዘይበርስ ናይ ዘላለም ሃብቲ፣ ርሑቕ ኣይኮነን ክትበጽሖ፣ ሰማየ ሰማይ ጠፈር። ዝማሬ ዓስቢ ኤሪትራና እኮ ኢላ ትዕኮኒ፣ ነብሳ ኢላ ብጸወታ ዝባናት። መንእሰይ ናይ ለውጢ ዓይኒ፣ ስራሕ፣ ተማሃር፣ ተመራመር፣ ንዓኻ እያ ዝሓትት፣ ንዓኻ፣ ንዓኻ እያ ዝሓትት፣ ንዓኻ። ኤርትራዊ መንእሰይ ኣብ ሰንደቕ ኣሊኻ፣ ኤርትራዊ መንእሰይ ኣብ ሰንደቕ ኣሊኻ፣ ስራሕ፣ ተማሃር፣ ተመራመር፣ ንዓኻ እያ ዝሓትት፣ ንዓኻ እያ ዝሓትት፣ ንዓኻ እያ ዝሓትት፣ ንዓኻ እያ ኤርትራ፣ ንዓኻ እያ ዝሓትት፣ ንዓኻ እያ ዝሓትት። እስኻ ኢኻ ኩሉ፣ ኣስመራለ ናይ ኤሪትራ ተስፋ፣ ፈጻሚ ተኣምር፣ ሓያል ኮኮብ ተማሂርካ ትነብሮ፣ ኣይሰዓረና ናይ ምዕባለ ጉዕዞ፣ ምስ ግዜ ተቓዳደም፣ ልዕሊ ፍልጠትካ ነገራት። መንእሰይ ናይ ለውጢ ዓይኒ፣ ስራሕ፣ ተማሃር፣ ተመራመር፣ ንዓኻ እያ ዝሓትት፣ ንዓኻ፣ ንዓኻ እያ ኤርትራ፣ ንዓኻ። ፍልጠት እዩ ጸጋ፣ ዘይበርስ ናይ ዘላለም ሃብቲ፣ ርሑቕ ኣይኮነን ክትበጽሖ፣ ሰማየ ሰማይ ይቐርብ። ዝማሬ ዓስቢ ኤሪትራና እኮ ኢላ ትዕኮኒ፣ ኩሉ ነብሳ ኢላ ብጸወታ ዝባናት። ኪዳን ከይብለካ ደፊረ፣ ጅግንነት ናትካ ንሳኻ ተፈጥረ፣ ንሳኻ። ኪዳን ከይብለካ በዓል ሕድሪ፣ ጅግንነት ናትካ ታሪኽ መስካሪ፣ ታሪኽ መስካሪ፣ ታሪኽ መስካሪ፣ መስካሪ። ዘይበጻሕ ነገር የለን፣ ስራሕ ይጻዕር፣ ዘይከኣል የለን፣ ኣብ ትሕቲ ፈጣሪ። ንስኻ ክብረታ፣ ንስኻ ዋሕሳ፣ ንስኻ ኣራኢ፣ ንስኻ ተስፋ። ኣታ መንእሰይ ስራሕ እሞ ተማሃር፣ ተመራመር። ኣታ መንእሰይ ተመራመር፣ ንዓኻ እያ ዝሓትት፣ ንዓኻ፣ ንዓኻ እያ ኤርትራ፣ ንዓኻ እያ ዝሓትት፣ ንዓኻ እያ ኤርትራ፣ ንዓኻ እያ ዝሓትት። ስቓይ ኣብ ለውጢ፣ ስቓይ ዓይኒ፣ ስቓይ ኣብ ትንፋስ፣ ስቓይ ጎመቲ፣ ኣታ መንእሰይ ስራሕ፣ ተማሃር፣ ተመራመር፣ ኣታ መንእሰይ፣ ኣታ መንእሰይ ስራሕ፣ ተመራመር፣ ንዓኻ እያ ዝሃገር፣ ንዓኻ እያ ዝሃገር፣ ንዓኻ እያ ኤርትራ፣ ንዓኻ እያ ኤርትራ፣ ንዓኻ እያ ዝሃገር፣ ንዓኻ እያ ኤርትራ፣ ንዓኻ እያ ዝሃገር፣ ንዓኻ እያ ኤርትራ፣ ንዓኻ እያ ዝሃገር፣ ንዓኻ እያ ኤርትራ፣ ንዓኻ እያ ዝሃገር። ሓንቲ ናይ መወዳእታ። ኣብ ታሪኽ ህይወትና ኣየጥፍእ ዓለም ኣዛሂድና። ቀይሕ ወርቂ ኣብ ባሕሪ ርጊና ሰማያዊ ሕብራ ኣብ ሳንዱቕ ዓቂብና። ኣውሊዐይ ባንዴራና ተተኺላ ዓለማ ኣንበርቢዳ፣ ኣንበርቢዳ ማእኸል ኮይና፣ ኣንበርቢዳ ማእኸል። ኣውሊዐይ ባንዴራና ተተኺላ ዓለማ ኣንበርቢዳ፣ ኣንበርቢዳ ማእኸል ኮይና፣ ኣንበርቢዳ ማእኸል። ኣቲኽታ ኣብ ዓውደ ኣበይ ተሪፉ ኣበይ ተሪፉ ኣበይ ተሪፉ ሃጃማይ ኣበይ ተሪፉ ኣበይ ተሪፉ ቃለ ኣበይ ተሪፉ ኣበይ ተሪፉ ኣበይ ተሪፉ ንዓኺ ሓሊፉ። ኣበይ ተሪፋ ኣበይ ተሪፋ ኣበይ ተሪፋ ፋኑሰይ ኣበይ ተሪፋ ኣበይ ተሪፋ ሃጃሚት ኣበይ ተሪፋ ኣበይ ተሪፋ ኣበይ ተሪፋ ንዓኺ ሓሊፋ። ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ ኣንበልቢላ ኣንበልቢላ። ሓደ ርባ ሓደ ዒላና ሓደ ደንበ ሓደ መጋርያና ሓደ ዓዲ ሓደ ባይቶና ኣውሊዐና ባንዴራና ኣብ ልዕሊ ሓቕና ኣለና ህያው ናይቶም ስውኣትና ኣንበል። ሓደ ርባ ሓደ ዒላና ሓደ ደንበ ሓደ መጋርያና ሓደ ዓዲ ሓደ ባይቶና ኣውሊዐና ባንዴራና ኣብ ልዕሊ ተዓቒብና ኣለና ህያው ናይቶም ስውኣትና ኣንበል። ኣውሊዐይ ባንዴራና ተተኺላ ምስ ዓለማ ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ ባንዴራና ኣውሊዐይ ባንዴራና ተተኺላ ምስ ዓለማ ወርቃዊት እያ ተሰሊማ ኣውሊዐይ ባንዴራና ኣውሊዐይ ባንዴራና። ኣውሊዐይ ባንዴራና ኣውሊዐይ ባንዴራና ወርቃዊት እያ ተሰሊማ ኣንበልቢላ ባንዴራና ኣውሊዐይ ባንዴራና ኣውሊዐይ ባንዴራና ወርቃዊት እያ ተሰሊማ።